ኣምላኸ ዘጋጠመ እንተጋጠመና ስለ ስምካ ስለ እዛ መንግስቲ እዚኣ እንጾሮ ግን ሃሌሉያ ጎይታ ብኡ ባህ ይብለና ንሕጎስ፣ ብኡ ደስ ይብለና ኢየሱስ። ሃሌሉያ ጎይታ ተመስገን። ሃሌሉያ። ኣሕዋተይ ተገሪፎም እኮ እዮም፣ ተቐጥቂጦም እኮ እዮም፣ ግና ኸ ደስ ኢልዎም ተሓጒሶም ወፂኦም ካብቲ ቦታ። ኢየሱስ ድማ ከምኡ ስሌና ክብል እንታይ ኮይኑ? ተቐጥቂጡ ተገሪፉ። ስሌና ክብል ተሰቒሉ ኢየሱስ ድማ ከምኡ። ሃሌሉያ ኢየሱስ ተመስገን። ሃሌሉያ ክብሪ ንህበካ ኣለና። ሃሌሉያ ህላውነትካ ኢየሱስ፣ ህላውነትካ ኣምላኸ፣ ህላውነትካ ጎይታ ተመስገን። ህላውነትካ ጌታ ተመስገን። ኢየሱስ ሃሌሉያ። ኢየሱስ ሃሌሉያ። ጎይታይ ሃሌሉያ። ኢየሱስ ሃሌሉያ። ገጸይ ነፍሰይ ትደልየካ ኣላ እስከ በልዎ ንጎይታ። ነፍሰይ ሃሌሉያ ኣብቲ በረኽቲ ኣብቲ ኸረን ኣብኡ ኮይና ሃሌሉያ ንዓኻ ልዕል ከተብል ንዓኻ ክብሪ ክትህብ ንሱ እዩ ድልየተይ። ሃሌሉያ ድልየተይሲ ምሳኻ ምዃን እዩ። ልበይ ዝደልዮ ንዓኻ ጥራይ እዩ። ድልየተይሲ ምሳኻ ምዃን እዩ። ልበይ ዝደልዮ ንዓኻ ጥራይ እዩ። እስከ ንጎይታ ደሊና ዝመጻና ሃሌሉያ። እስከ ኣሕዋተይ ሃሌሉያ ህልውኑ ገጹ ሃሌሉያ መንፈሱ ደሊና ዝመጻና ሃሌሉያ። ኣሕዋተይ ክብሪ እንዳሃብና ልዕል እንዳበልና ንኢየሱስ ሃሌሉያ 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 ኢየሱስ ክብሪ እንዳሃብና እስከ ንጎይታ ልዕል እንዳበልና ሃሌሉያ። ኦፐን ኮይንና ልብና ከፊትና ንኣምላኽ ኦፐን ኮይንና ሃሌሉያ ትሕት ኢልና እስከ ንጎይታ ገጹ እንዳደሌና ገጹ እንዳደሌና ሃሌሉያ። ዋጋ ከፊልካ መጺኻ ኢኻ፣ ዋጋ ከፊልክ መጺኻ ኢኻ እሞ ሃሌሉያ ሒዘዮ ኣይምለስን። ሃሌሉያ እቲ ምስጋና ሒዘዮ ዝመጻኹ እቲ ሒዘዮ ዝመጻኹ መስዋእቲ ሒዘዮ ኣይምለስን እንዳበልና ሃሌሉያ። ኢየሱስ ተመስገን። ኣሎኒ ምስጋና ጎይታ ንዓኻ ዝኸውን ኣሎኒ ጎይታ ሃሌሉያ። ኣሎኒ ጎይታ ሃሌሉያ ንዓኻ ዝኸውን ምስጋና ኣሎኒ ጎይታ ንዓኻ ዝኸውን መስዋእቲ ኣሎኒ ንዓኻ ዝኸውን ዕልልታ መስዋእቲ ጎይታ ኣሎኒ ንዓኻ ዝኸውን ዕልልታ እግዚኣብሔር ኣቦ ኣሎኒ ንዓኻ ዝኸውን ሽብሸባ ጎይታ ኣሎኒ ንዓኻ ዝኸውን ኢየሱስ ሃሌሉያ። ኣሎኒ ንዓኻ ዝኸውን ኣምላኸ ሃሌሉያ። ጎይታ ተገይሩለይ እዩ ሱቕ ኣይብልን ጎይታ ተገይሩለይ እዩ ሱቕ ኣይብልን ኢየሱስ። ኣፈይ ኣይዓብስን ኢየሱስ ኣፈይ ኣይዓብስን ንዓኻ ከመስግን እየ ሃሌሉያ። ልዕል ከብል እየ ጎይታ ሃሌሉያ። ተመስገን ኢየሱስ ተመስገን ጎይታ ተመስገን ኢየሱስ ተመስገን ኣምላኸይ ተመስገን ጎይታ። ሃሌሉያ። ናትካ ነገር ናትክ ነገር እግዚኣብሔር ክዋጋኣልካ እዩ። ኣሜን ሃሌሉያ። ናትክ ነገር እግዚኣብሔር እዩ ዝዋጋእ። ዓወትካ ጥራይ ተጸበ ንስኻ። ሃሌሉያ። ጸላእትኻ ኣብ ትሕቲ እግርኻ ክርገጹ እንዳርኢኻ ጥራይ ተጸበ። ሃሌሉያ። እቲ ውግእ ናቱ እዩ። ሃሌሉያ። ነቲ ልዑል ከይተኽብር ነቲ ሓያል ነቲ ዓቢ ከይተኽብር ዝኽልክለካ ዘበለ እግዚኣብሔር ባዕሉ ክዋግኦ እዩ። ሃሌሉያ። ንስኻ ግን ዓወትካ ጥራይ ተጸበ ሎሚ። ሃሌሉያ። ኢየሱስ ተመስገን፣ ኢየሱስ ተመስገን። ኣፈይ ብምስጋና ጥራይ ዝምላእ ሎሚ ኣፈይ ብምስጋና ተመሊኡ ጥራይ ዝወፅእ ኣየጉረምርምን እየ። ንስምካ ናይ ስምካ ምዃነይ ናትካ ብምዃነይ ዝበፅሓኒ መከራ ድማ ደስ ይብለኒ። ሃሌሉያ። ሓንትስ ብፈቓደይ ጥራይ ኣይርከብ መከራ እንዳበልና ኣሕዋተይ፣ ሓንትስ ብናተይ ጌጋ ጥራይ መከራ ኣይብፅሓኒ እምበር ናትካ ብምዃነይ ዝበፅሓኒ መከራ ግን በዚ ደስ ይብለኒ፣ ኣፈይ ብምስጋና እዩ ዝምላእ እንዳበልና። ሃሌሉያ። ኢየሱስ ጎይታ፣ ኢየሱስ ኣምላኸይ፣ ኢየሱስ ጎይታይ፣ ኢየሱስ መድሕነይ፣ ኢየሱስ ናትይ፣ ኢየሱስ ህይወተይ፣ ኢየሱስ ጓሳየይ፣ ኢየሱስ መድሕነይ፣ ኢየሱስ ህይወተይ። ሃሌሉያ። ኣንደበተይ ሎም መዓልቲ እዚ ንጎይታ ተኸፊቱ፣ ሃሌሉያ፣ ካብዚ ቦታ ብዕልልታን ብምስጋናን ተመሊኤ ዝወፅእ። ሃሌሉያ። በፍጹም ምጉርምራም ኣብ ኣፈይ ኣይርከብን እዩ። ሃሌሉያ። ኣንደበተይ ብሓጎስ ተመሊኡ። ሃሌሉያ። ኣንደበተይ ብምስጋና ተመሊኡ። ሃሌሉያ። ክሽብሽብ እየ፣ ኣይክተሓዝን እየ። ጸላእተይ እንዳረኣዩ ድማ፣ ሃሌሉያ፣ ንጎይታ ክብሪ ክህቡ እየ። ሃሌሉያ። ጸላእትኻ እንዳረኣዩ፣ ሃሌሉያ፣ ጸላእትኻ እንዳረኣዩ፣ ጸላእትኺ እንዳረኣዩ፣ ሃሌሉያ፣ ጎይታ ኣብ መስቀል፣ ሃሌሉያ፣ ተሸንኪሩ። ሃሌሉያ። ሃሌሉያ። ንዓ፣ ሃሌሉያ። ማካታራባ ታላማንዳላቦ ሻራባዲያላ ማንታላካታ ራንዳላቦ ሻራባዲያላ ማካታላቦሳ ሪንዳላቦ ሳካታላቦሽ። ኢየሱስ። ጸላእተይ እንዳረኣዩ፣ ሃሌሉያ፣ እቶም ንነፍሰይ ክውሕጥዋ ዝደልዩ እንዳረኣዩ ሎሚ፣ ሃሌሉያ፣ ኣንደበተይ ተኸፊቱ፣ ሃሌሉያ፣ ክዘልል እየ፣ ኣይክተሓዝን እየ፣ ክወጽእ እየ፣ ደው ኣይብልን እየ፣ ሃሌሉያ፣ ክስጉም እየ፣ ንቕድሚት ደው ከ ኣይክብልን እየ፣ ሃሌሉያ። ጸላእተይ ድማ ኣብ ትሕቲ እግረይ እንዳርኣኽዎም፣ ጎይታ ከርግጸኒ እንዳበልኩም፣ ሃሌሉያ፣ ከርግጾም እየ፣ ሃሌሉያ፣ ኣብ ትሕቲ እግርኻ፣ ኣብ ትሕቲ እግርኺ። ሎሚ ግን ኣንደበትካ ብምስጋና፣ ኣንደበትኪ ብምስጋና ጥራይ ይመላእ፣ ሃሌሉያ። ናይ ጎይታ ብምዃንካ፣ ናይ ጎይታ ብምዃንኪ ዝበጽሓኪ መከራ በዚ ተሓጎስ ብለካ ኣለኹ። በዚ ተሓጎሲ፣ ሃሌሉያ። ሓንትስ ከበሎ፣ ሃሌሉያ። ጎይታ በሎ እሞ፣ ሃሌሉያ። ሓንትስ በሎ። ብፍቓደይ ጥራይ መከራ ይርከብ። ብጌጋ ናተይ ጥራይ መከራ ኣይርከብ። ናትካ ብምዃነይ፣ ስምካ ብምጻረይ ዝበጽሓኒ መከራ ግን ባህ ይብለኒ፣ ይሕጎስ፣ ስምካ ስለ ዝጸርኩ። ሃሌሉያ፣ ሃሌሉያ። ሎሚ ናይ ጎይታ ብምዃንካ ትጽረፍ ኣለኻ፣ ትጸማእ ኣለኻ፣ ትጠሚ ኣለኻ፣ ትሓምም ኣለኻ። ሃሌሉያ። ውግእካ እግዚኣብሔር ክዋግኣልካ እዩ። ሃሌሉያ። ናትካ ውግእ እግዚኣብሔር ተዋጊኡ፣ ንጸላእትኻ ድማ ኣብ ትሕቲ እግርኻ ከርግጾም እዩ። ሃሌሉያ። ሎሚ ግን ኣንደበትካ ብምስጋና እስከ፣ ኣንደበትካ ብዕልልታ እስከተ፣ ኣቲ ሃቦታ ንመን ዳ ክትበሎ ደሊኻ? ራካታላ ማንዳላቦ ሻራባንዲያላቦሳ ራንዳላቦ ሳላማንዳ። ሽብሸባ እንተለኸ ክህቦ የሎም ኣሎ። ሃሌሉያ፣ ሃሌሉያ። ትሕትና እንተኾይነኸ ንመን ዳ፣ ሃሌሉያ፣ ንመን ዳ ትሕት ክብል ደሊኹም? ካልእ ንኢየሱስ፣ ሃሌሉያ፣ ትሕት ክብለሉ እየ። ሃሌሉያ። ልዕል ድማ፣ ሃሌሉያ፣ ከብል እየ። ሃሌሉያ። ክሽብሽብ እየ። ሃሌሉያ። ደው ኣይክብልን እየ። ሃሌሉያ። ከመስግን እየ። ሃሌሉያ። ኣፈይ ከኸፍት እየ። ሃሌሉያ። ሃሌሉያ። ኣለኒ። ሒዘዮ ኣይምለስን ብፍጹም። ንዓለም ኣይህቦን። ሃሌሉያ። ንጸላእየ ኣይህቦን። ሃሌሉያ። ነቲ ጎይታ፣ ነቲ መድሕነይ፣ ሃሌሉያ፣ ነቲ ህይወት ዝሃበኒ ኢየሱስ ኣንደበተይ ከፊተ ኣመስጊነ፣ ሃሌሉያ፣ ክብሪ ሂበ ክወጽእ እየ ካብዚ ቦታ። ሃሌሉያ። ኣንደበትኩም በጌታ በኢየሱስ ስም ብምስጋና ይመላእ። በኢየሱስ ስም ይመላእ እብል ኣለኹ። በኢየሱስ ስም ይመላእ። በጌታ በኢየሱስ ስም ሰማያት ናትኩም ዝዓጹ ዘበለ በጌታ በኢየሱስ ስም እገንሖ ኣለኹ። በኢየሱስ ስም ይገናሕ እብል ኣለኹ። ናትኩም ነገር ዝሕዝ ዘበለ በጌታ በኢየሱስ ስም፣ በረኸትኩም ዝሓዘ ዘበለ በጌታ በኢየሱስ ስም ይገናሕ እብል ኣለኹ። ይገናሕ በጌታ በኢየሱስ ስም። ማካታራቦ ሻላማንዳላቦሳ። ኦ፣ ሃሌሉያ ተመስገን። ሃሌሉያ ተመስገን። ሃሌሉያ ተመስገን። ሃሌሉያ ተመስገን። ማካታራቦሽ ራንዳላቦሳ ካታላማንዳላቦሻ ሪንዳላቦሳ ካታላማንዳ። ናትካ ምስጋና፣ ናትኪ ምስጋና ማንም ዝዓጽዎ ዝሕዞ ጸላኢ የለን። ትኽ ኢሉ ከኣቱ ናብ ጎይታ። ሃሌሉያ፣ ሃሌሉያ። ጥራይ ሓንትስ ትሕት ኢልና ሎሚ፣ ሃሌሉያ፣ ንጎይታ ልዕል ኣቢልና ዘሚርና ወዲስና፣ ሃሌሉያ፣ ስሙ ኣኽቢርና ኢና ንወጽእ። ኣሜን። ኣፈይ ብምጉርምራም ኣይመልእን እዩ በፍጹም፣ በፍጹም። ኣፈይ ብእልልታን ብሓጎስን ብመዝሙርን እዩ ተመሊኡ ዝወጽእ። ሃሌሉያ፣ ስሙ ይባረኽ። የሕዋተይ፣ ጎይታ ንሃዋርያት ተስፋ ምስ ሃቦም፣ ተስፋ ምስ ሃቦም፣ ሃዋርያት ከ ከየቋረጹ፣ ከየቋረጹ ይጽልዩ ነይሮም። እቲ ተስፋታ መዓስ እዩ ዝመጽእ ኢሎም ኣይሓስቡን እዮም ነይሮም፣ ኣይጭነቑን እዮም ነይሮም። ግናኸ እቲ ተስፋ ይጽበዩ ነይሮም። ልክዕ ኣብ ሰዓቱ ድማ ተስፋ መጺኡ። ኣይሕሱን ስለ ዝኾነ ጎይታ ነቲ ዝበሎ፣ ሃሌሉያ፣ ከይደ ምስ ከድኩ እቲ መንፈስ ክልእከልኩም እየ ዝበሎም፣ ሃሌሉያ፣ ልክዕ ድማ ኣብ ሰዓቱ መጺኡ። ንጎይታ መኣስ ዳ እዩ እቲ ዝበለናስ መኣስ ዳ እዩ ዝመጽእ እንዳበሉሲ ኣየቋርጹን ጸሎት። ሃሌሉያ። ሎሚ ድማ ልክዕ፣ ሃሌሉያ፣ ናትኪ ነገር ኣብ ሰዓቱ ክመጽእ እዩ። ናትካ ነገር ኣብ ሰዓቱ ክመጽእ እዩ። ሓንትስ ከየቋረጽካ ጥራይ፣ ሃሌሉያ፣ ንጎይታ ክብሪ ሃቦ። ሓንትስ ከየቋረጽክ ጥራይ ንጎይታ ክብሪ ሃብዮ። ሃሌሉያ። ተመስገን ኢየሱስ። ሃሌሉያ፣ እታ ጎይታ። ሃሌሉያ። ከምቲ ንሃዋርያ ዝበልክያም ኢየሱስ፣ ተስፋ ኣቦ ተጸበዩ ዝበልክያም ጎይታ፣ ተስፋ ድማ ዝለኣኽካሎም ጎይታ፣ ሕጂ ድማ ንዓና እውን መጺኻ ስለ ትወስደና ጎይታ ተመስገን። እቲ ዝሃብካና ተስፋ እውን፣ ሃሌሉያ፣ ስለ ትፍጽሞ ጎይታ ተመስገን። ሃሌሉያ። ጎይታ ተመስገን። ልዕል ነብለካ ኣለና። ሃሌሉያ። ክብሪ ንህበካ ኣለና ኢየሱስ። ሃሌሉያ። ሃሌሉያ። እስኪ የሕዋተይ፣ ቃል ኣምላኽ እመን እሞ ንስኻን ቤትካን ክትድሕን እዩ ጽሑፍ እዩ። ኣሜን። እስኪ ቤትና ሒዝና ናብ ቅድሚ ኣምላኽ ንቕረብ። ሃሌሉያ። ፋሚሊኹም፣ ሃሌሉያ፣ ሲኦል ከይከዱ፣ መዓሙቕ ጸልማት ከይከዱ። እስኪ፣ ሃሌሉያ፣ ንጎይታ ኣዘኻኽርዎ እስኪ። እመን እሞ ንስኻን ቤትካን ክትድሕን ጽሑፍ እዩ እሞ፣ እታ ጎይታ ቤተይ ኣውርሰኒ በልዎ እስኪ። ቤተይ ኣውርሰኒ በልዎ። ሃሌሉያ። ኣነ ዝጠዓምክዎ መታን ክጥዕሙ፣ ኣነ ዝረኸብክዎ መታን ክረኽቡ። ሃሌሉያ። ኣነ ዝረኸብክዎ መታን ክረኽቡስ ጎይታየ፣ ኣታ ኣምላኸ ኣውርሰኒ እስከ በሎ። ሃሌሉያ። ኣውርሰኒ እስከ በሎ፣ ንቤተይ ኣውርሰኒ በልዎ ንጎይታ። ሃሌሉያ። ማካ ታራቦሻ ዳላ ማንዳላ ቦሳ ሮማንዳላ ቦሻ ካታላ ማንዳላ ቦስያ ዳላ ቦሻ ካታላ ማንዳላ ቦሳ ሮማንዳላ ባሻ ካታላ ቦሰ ዶሎ ማንዳላ ባሻ። ኣቦ በኢየሱስ ስም ንጽለና ኣምላኸይ። ኣቦ ንምድሓን ግበረና ጎይታ። ኣምላኸይ ፈውሲ ግበረና ጎይታ። ፈውሲ ኣብ ቤትና እግዚኣብሔር ኣምላኸይ። ፈውሲ ኣብ ምድርና እግዚኣብሔር ኣምላኸይ። ፈውሲ ኣብዚ ምድሪ እዚ እግዚኣብሔር ኣቦ ግበረና ኣምላኸይ። ብርሃን ግበረና ጎይታ። ኣምላኸይ ቃልካ ክንዘርእ እግዚኣብሔር ኣቦ። መንግስትኻ ክነስፍሕ ደግፈና ኣምላኸይ። ሓይሊ ሃበና እግዚኣብሔር ኣቦ። ሓይሊ ሃበና ጎይታ። ኣቦ በጌታ በኢየሱስ ስም እጽሊ ኣለኹ ኣምላኸይ። ቃልካ ክንዘርእ ከለናስ እግዚኣብሔር ኣምላኸይ፣ ጥበብ ዓለም ዝተወሰኾ ዘይኮነስ ኣምላኸይ፣ ኣቦ እቲ ናትካ ጥበብ ዝኾነ ቃል ክንሰብኽ ጎይታ ደግፈና። ኣምላኸይ ቃልካ ክንህቦም እግዚኣብሔር ኣቦ ደግፈና። ኣቦ በኢየሱስ ስም እጽሊ ኣለኹ። በጌታ በኢየሱስ ስም ኣምላኸይ፣ ነፍሳት ንኸይድሕኑ ብብዙሕ ዝዋጋእ ዘበለ ናይ ጸልማት ናይ ሲኦል ምኽሪ በኢየሱስ ስም ንዓግቶ ኣለና። በጌታ በኢየሱስ ስም ጠጠው ነብሎ ኣለና። በጌታ በኢየሱስ ስም ዝኽልክል ዘበለ ኸልካሊ፣ ንኸይትምስክር ዝኽልክል ዘበለ ናይ ጸላኢ ምኽሪ በኢየሱስ ስም ከም ዘይሰርሕ ይኹን። ንኣስሮ ኣለና በኢየሱስ ስም። ተኣሰር እስከ በሎ። ሃሌሉያ። እሰርዎ፣ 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 እሰርዎ። ማካታራ ማንዳ ላቦሻ፣ ሪካታላ ማንዳ፣ ሪካታላ ቦሻ። ትኽልክል ዘበለ ኸልካሊ እስከ፣ ሃሌሉያ። ትኽልክለኒ ዘበለ ይኣስረካ ኣለኹ በኢየሱስ ስም በልዎ። ይኣስረካ ኣለኹ በልዎ በጌታ በኢየሱስ ስም። ወንጌል ንኸይበስር፣ ምድሓን ንኸይነግር ዝኽልክል ዘበለ በጌታ በኢየሱስ ስም ይኣስረካ ኣለኹ። ይኣስረካ ኣለኹ በጌታ በኢየሱስ ስም። ማካታራ ቦዶሌ ማንዳላ ባሻ ካታላ ቦሰዶሎ ማንዳላ ባሻ ሪካታላ ማንዳላ ቦሻ። ኣዒንቲ ዝደፈንካ፣ እእዛን ዝዓጸኻ መንፈስ በጌታ በኢየሱስ ስም ይኣስረካ ኣለኹ በልዎ። ማካታራ ቦዶሎ ማንዳላ ቦሻ ካታራ ባንዳላ ቦሳ ሪባ ካታላ ማንዳላ ቦሳ ሪንዳላ ቦሻ ካታላ ማንዳላ ማንዳላ ቦሻ። ከምኡ ዶ ኣይኮነን እዩ? እታ ጠንቋሊት ንኸይትድሕን እቲ መንፈስ ሒዝዋ ነይሩ። ምስ ገንሖ ግን ጳውሎስ፣ ሃሌሉያ፣ ካብኣ ምስ ወደቐ ግን ድሒና እቲኣ ሰብ። ሃሌሉያ። ሎሚ ድማ ንኸይድሕኑ ብብዙሕ ነገር ዝዋግኦም ዘበለ ናይ ጸልማት ምኽሪ ኣብዚ ከተማ ኾነ ኣብ ቤትካ ኾነ ዝሕዞም ዘበለ በጌታ በኢየሱስ ስም ንገንሖ ኣለና ሎም መዓልቲ። በኢየሱስ ስም ናይ ጸልማት መንግስቲ በጌታ በኢየሱስ ስም ይናወጽ ንብል ኣለና። በኢየሱስ ስም ይናወጽ። በጌታ በኢየሱስ ስም። ሪካታላ ባላ ማንዳላ ቦሳ ሪባ ካታላ ቦሳ ላማንዲያ። እስኪ ሃሌሉያ፣ ተረዲእና እስኪ ንተኣመን። ተረዲእና ብርሃን ቤተይ ክንከውን ኢና እንዳበልና፣ ሃሌሉያ። ብርሃን ምድረይ ክኸውን እየ እንዳበልና፣ ሃሌሉያ። ኣብዚ ምድሪ እውን፣ ሃሌሉያ፣ ኣብ ዘለኽዎ ቦታ እውን ብርሃን ክኸውን እየ እንዳበልና፣ ሃሌሉያ። ኢየሱስ፣ ኢየሱስ፣ ሃሌሉያ፣ ተመስገን። ሃሌሉያ፣ ተመስገን ጌታ። ሃሌሉያ ኣምላኸ ተመስገን። ሃሌሉያ ኢየሱስ ተመስገን። ሃሌሉያ ጎይታ ተመስገን። ሃሌሉያ ጎይታ ተመስገን። ሃሌሉያ። ሃሌሉያ ጎይታ ተመስገን። ሃሌሉያ። ሃሌሉያ ኢየሱስ ተመስገን። ሃሌሉያ። ሕጂ ድማ ክንጸሊ ኢና እስከ። ሃሌሉያ። ሰብ ዝዘርኦ እዩ ዝሓፍስ፣ ኣ? ከምኡ ዘይኮነን እዩ? ሎሚ ትዘርኦ ዘለኻ ምናልባሽ ድሕሪ ዓመት ትሓፍሶ ትኸውን፣ ወይ ድማ ጽባሕ ትሓፍሶ ትኸውን፣ ወይ ድማ ደቅኻ ሓፍስዎ፣ ወይ ድማ ዘርእኻ ናትካ ጀነሬሽን ኩሉ ይሓፍሶ ማለት እዩ። የሕዋተይ፣ ህይወት ሪዛልት ናይቲ ዝዘራእካዮ እዩ። ናይዚ ንነብሮ ዘለና ህይወት ናይ ጎይታ ምዃንና ሪዛልት ናቱ ምድሓን ናይ ዘለኣለም ህይወት እዩ። ጽቡቕ ፍረ ስለ ዝኾነ፣ ሃሌሉያ። እስከ ሰናይ ፍረ ፈሪና ኣብዚ ምድሪ፣ ሰናይ ዘርኢ ዘሪእና ኣብዚ ምድሪ ክንሓልፍ ናብ ጎይታ ደግፈኒ ንበሎ። ጎይታ፣ እስከ ኣሕዋተይ ብሓቂ ሰናይ ዘርኢ ዘሪእና፣ ሃሌሉያ፣ ኣብ ቤትናን ኣብ ህዝብናን ኣብ ኣሕዋትናን ኣብ ደቅና ኣብ ኩሉ ነገር ሰናይ ነገር ዘሪእና ካብዛ ምድሪ ናብ ጎይታ ክንከይድ። ደግፈና በሎ እስኪ ንጎይታ። ደግፈና በልዎ፣ ሃሌሉያ። ደግፈና፣ ሃሌሉያ። ጎይታ ደግፈኒ ሰናይ ዘርኢ ክዘርእ፣ ጽቡቕ ዘርኢ ክዘርእ። ሃሌሉያ። ክፈሪ፣ ሃሌሉያ፣ ደግፈኒ ጎይታ። ክበዝሕ፣ ሃሌሉያ፣ ደግፈኒ ጎይታ። ፍረይ ድማ ብዙሕ ክኸውን ጎይታ። ፍረይ ድማ ጽቡቕ ክኸውን፣ ፍረይ ድማ ሰናይ ክኸውን ጎይታ ደግፈኒ። ኣቦ በኢየሱስ ስም እጽሊ ኣለኹ። ፍቓድካ ዝኾነ ጎይታ፣ ናትካ ዝኾነ ኣምላኸ፣ ካባኻ ዝኾነ ዘርኢ ክዘርእ ጎይታ ደግፈኒ። ቃልካ ክዘርእ ጎይታ ደግፈኒ። ኣምላኸ፣ ሰናይካ ክዘርእ ጎይታ ደግፈኒ። ምሕረትካ ክነግር ጎይታ ደግፈኒ። ኣቦ በኢየሱስ ስም እጽሊ ኣለኹ። ደግፈና ኣምላኸ። ኣቦ በጌታ በኢየሱስ ምሕረትካ ጎይታ እንዳነገርና፣ ሃሌሉያ፣ ሰናይ ክንዘርእ ጎይታ ደግፈና። ኣቦ በኢየሱስ ስም እጽሊ ኣለኹ። ደግፈና ኣምላኸ። ጽቡቕ ክንዘርእ ጎይታ ደግፈና። ምሕረት ክንዘርእ ጎይታ ደግፈና። ኣቦ በኢየሱስ ስም እጽሊ ኣለኹ። ፍቕሪ ዘሪእና ጎይታ ካብዛ ምድሪ ናባኻ ክንመጽእ ጎይታ ደግፈና። ሰናይ ነገር ዘሪእና ክንመጽእ ጎይታ ደግፈና። ኣቦ በኢየሱስ ስም እጽሊ ኣለኹ። በኢየሱስ ስም ጽቡቕ ዘርኢ ዝርኡ። በጌታ በኢየሱስ ስም ሰናይ ዘርኢ፣ ጽቡቕ ፍቓድ ኣምላኽ ዝኾነ ዘርኢ ዘሪእኩም ተሰሊምኩም ካብዚ ቦታ ናብ ጎይታ ምኽያድ ይኹነልኩም። በኢየሱስ ስም፣ ሃሌሉያ። ኣቦ ተመስገን፣ ጎይታ ተመስገን። ሕጂ ድማ ባህ ኢልና ንዓኻ ንሽብሽበልካ ጎይታ። ሕጂ ድማ ጎይታ ደስ ኢልና ንዓኻ ክብሪ ንህብ ኣምላኸ። ኣቦ ኩሉ እንገብሮ ኣምላኸ ብመዝሙር ኮነ ብቓል ብጸሎት እግዚኣብሔር ኣቦ ንኽብርኻ ኹን። ኣምላኸ እስኻ ትርአ፣ እስኻ ልዕል በል ጎይታ፣ ሃሌሉያ። ኩሉ ክብሪ ንዓኻ ኹን ብስም ኢየሱስ፣ ኣሜን። ሃሌሉያ። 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 ስምህ ይባረክ መንፈስ ቅዱስ። እናመሰግንሃለን እግዚኣብሔር። ዝመኸርካና መንፈስ ቅዱስ ተመስገን። ሃሌሉያ። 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 ነቲ ዝመኽረኒ እግዚኣብሔር ባርኾ። ነቲ ዝመኽረኒ እግዚኣብሔር ውድሶ። ሃሌሉያ። ናብ ጽቡቕ ዝመርሓና እግዚኣብሔር ንወድሶ። ሃሌሉያ። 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 እግዚኣብሔር ሆይ ተመስገን። ምህረትካ እዩ። ሃሌሉያ። ብምህረት ጠጠው ኢልና ኣለና። ተመስገን ኣባይ። ምህረትካ ንውሉድ ወለዶ እዩ እሞ ተመስገን። ምህረትካ ንውሉድ ወለዶ እዩ እሞ ተመስገን። ሃሌሉያ። መምለጢ ደም ኣለና። ተመስገን። ሃሌሉያ። እቲ ደሙ ንጽውዕ ኣለና። ሃሌሉያ። ሃሌሉያ። ንደሙ ንጽውዕ ኣለና። ሃሌሉያ። ሃሌሉያ። ንህሊና ክስ ዘጽሪ ደም፣ የሱስ ደም። ሃሌሉያ። ዝጣበቕ ደም። ሃሌሉያ። ስለይ ትጣበቕ ደም የሱስ፣ ደም የሱስ፣ ደም የሱስ። ሃሌሉያ። ደም የሱስ። ሃሌሉያ። ተመስገን ኢየሱስ፣ ስለቲ ክቡር ደምካ ተመስገን፣ ስለቲ ክቡር ደምካ። ሃሌሉያ። ተመስገን። ሃሌሉያ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ክመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ እመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ እመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ምህረትካ፣ ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ክመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ሃሌሉያ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ሃሌሉያ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ክብሪ ትህባላ መንፈስ ቅዱስ። ክብሪ ንህበካ ኣለና መንፈስ ቅዱስ። ክብሪ ንህበካ ኣለና። ሃሌሉያ። ምእታው ኮይኑልና ክብሪ ንህበካ። ምእታው ኮይኑልና ክብሪ ንህበካ። ሃሌሉያ። ክብሪ ንህበካ። ሃሌሉያ። ሃሌሉያ። ተመስገን። ክብሪ ትህባላ ንኣኻ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ምህረትካ ደገ ካብ ከፈተለይ ክኣቱ ናብ መቕደስካ፣ ኩሉ ግዜ መስዋዕቲ ምስጋና ሒዘ እመጽእ ናባኻ። ነፍሰይሲ ክብሪ ትህባላ ንኣኻ። ሃሌሉያ። ተመስገን ጌታ ሆይ። ሃሌሉያ፣ እግዚኣብሔር ሆይ ተመስገን። ሃሌሉያ። ተመስገን የኔ ጌታ። እናከብርሃለን የኔ ጌታ፣ እናደንቅሃለን። ምን እንላለን እግዚአብሔር ሆይ፣ ምን እንላለን? ምን እላለሁ? ምን እላለሁ? እባርክሃለሁ። ምን እላለሁ? ምን እላለሁ? አመሰግናለሁ። ምን እላለሁ? ምን እላለሁ? ምን እላለሁ? እባርክሃለሁ። ምን እላለሁ? ምን እላለሁ? ምን እላለሁ? አመሰግናለሁ። ምን እላለሁ? ምን እላለሁ? ምን እላለሁ? እባርክሃለሁ። ምን እላለሁ? ምን እላለሁ? ምን እላለሁ? ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትስእ ኣነስ ምህረትካ ገርመኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ ኣነስ ገሪሙኒ። ይገርመኒ፣ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትስእ ኣነስ ምህረትካ ገርመኒ። ሃሌሉያ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትስእ ኣነስ ምህረትካ ገርመኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትስእ ኣነስ ምህረትካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትስእ ኣነስ ፍቕርኻ ገርመኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻስ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ፣ ይገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ሃሌሉያ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ሃሌሉያ። ምን እላለሁ፣ ምን እላለሁ፣ አመሰግናለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። ክብሪ ሃብዎ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ አባ፣ ምን እላለሁ፣ ምን እላለሁ፣ አመሰግናለሁ አባዬ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። አመስግነው፣ አሜን። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። አመሰግናለሁ አባዬ። ይገባሃል አባዬ፣ ይገባሃል መንፈስ ቅዱስ። ብምሕረት ተኸለልካ ምንም ክንብል ኢና፣ እንታይ ክንብል? ሃሌሉያ። ነመስግነካ ኣለና፣ እንታይ ክንብል? ሃሌሉያ። ነቲ ምሕረትካ እንታይ ክንብል? ነቲ ይቕርታኻ እንታይ ክንብል? እንታይ ክንብል ኣባዬ? ነመስግነካ ኣለና። እንታይ ክንብል ኣባዬ? ሃሌሉያ። ቃላት የብልና። ሃሌሉያ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። መንፈስ ቅዱስ፣ እናመሰግንሃለን የኔ ጌታ፣ እናከብርሃለን የኔ ጌታ፣ እንወድስሃለን እግዚአብሔር ሆይ፣ ስለሚገባህ እናደንቅሃለን መንፈስ ቅዱስ። እልል ይገባሃል አባዬ። እናመልክ መተናል ኢየሱስ፣ እናከብር መተናል አባ። አባዬ ምስጋናችንን ውሰድ፣ እልልታችንን ውሰድ፣ አምልኳችንን ውሰድ የኔ መንፈስ ቅዱስ። ቅዱስ አምላክ አንተ ውሰድ፣ አንተ ውሰድ የኔ ቅዱስ፣ የኔ ቅዱስ። ሃሌሉያ፣ ሃሌሉያ፣ ተመስገን። ምን እንላለን የኔ ጌታ? ምን እንላለን ስላንተ አባዬ? ምን እናወራለን የኔ ቅዱስ? ሃሌሉያ፣ ሃሌሉያ። ናባጋና ማሻዶሬ ሌቤጋንዶ። ምን እላለሁ፣ ነመስግነካ ኣባዬ። ንባርኸካ፣ ሃሌሉያ። ኣይነጉረምርምን ኢና፣ ሃሌሉያ። ንባርኸካ መንፈስ ቅዱስ፣ ሃሌሉያ። ምን እላለሁ፣ ምን እላለሁ፣ እባርክሃለሁ። ምን እላለሁ፣ ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ ምን እላለሁ፣ እባርክሃለሁ። ሃሌሉያ። ምን እላለሁ፣ ምን እላለሁ፣ አመሰግናለሁ። ሃሌሉያ። ይገባሃል፣ ይገባሃል አንተ። ሃሌሉያ። እልልታ፣ እልልታ ኣምጽኡሉ ነዚ ኣምላኽ። ሃሌሉያ። ሃሌሉያ፣ ሃሌሉያ። ከቢርካ ተርኣይ መንፈስ ቅዱስ። ሃሌሉያ ኣባዬ፣ እስኻ ከቢርካ ተርኣይ። ሃሌሉያ። እንታይ ክንብል? ሃሌሉያ፣ ሃሌሉያ። ተመስገን ንብል ኣለና ኣባዬ። ተመስገን፣ ሃሌሉያ፣ ተመስገን፣ ተባረኽ። እስኻ ጻድቕ ኢኻ ንብል ኣለና። እስኻ ቅኑእ ፈራዲ፣ ቅኑእ ፈራዲ። ሃሌሉያ፣ ተመስገን ኣባዬ። ኣይነጉረምርምን ኢና። ሃሌሉያ፣ ሃሌሉያ፣ ተመስገን ኣባ። ስምህ ይባረክ። ሃሌሉያ፣ ተባረክ የኔ ጌታ። ምስጋና ለስምህ ይሁን ኢየሱስ። ክርስቶስ። ክርስቶስ። ስምካ ይባረኽ። ኣውፂኻኒ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ፣ ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኢየሱስ ዝኸፈልካለይ ኣብ መስቀል ሞትካ፣ እማኑኤል። ከም ዘይተገበረለይ፣ ከም ዘይተሓሰብኩ፣ ከመይ ኢለ ሰከረ ኣፈይ ክኣቱ፣ ክቡር በለጽ እዩ እቲ ናተይ ዋጋ። ኢየሱስ ዝኸፈልካለይ ኣብ መስቀል ሞትካ፣ እማኑኤል። ክበር፣ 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 ንገስ፣ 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 ክበር፣ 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 ንገስ፣ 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 ክበር፣ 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 እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ ኧረ እንካ እልልታይ፣ እንካ እልልታይ፣ እንካ እልልታይ፣ እንካ እልልታይ፣ ኧረ እንካ ሽብሸባይ፣ እንካ ሽብሸባይ፣ ኧረ እንካ ሽብሸባይ፣ እንካ ሽብሸባይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ እልልታይ፣ እንካ እልልታይ፣ እንካ እልልታይ፣ እንካ እልልታይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ ኧረ እንካ ምስጋና፣ እንካ ምስጋናይ፣ ኧረ እንካ ምስጋናይ፣ እንካ ምስጋናይ፣ ኧረ እንካ እልልታይ፣ እንካ እልልታይ፣ ኧረ እንካ እልልታይ፣ እንካ እልልታይ፣ ኧረ እንካ ሽብሸባይ፣ እንካ ሽብሸባይ፣ ኧረ እንካ ሽብሸባይ። ከም ዘይተገበረለይ፣ ከም ዘይተሓሰብኩ፣ ከመይ ኢለ ሰከበ ኣፈይ ክዓጹ። ክቡር እዩ ብሉጽ እዩ እቲ ናተይ ዋጋ፣ የሱስ ዝገበርካለይ ኣብ መስቀል ሞትካ። እባርኸካ። ከመይ ኢለ ሰከበ፣ ከም ዘይተሓሰብኩ፣ ከመይ ኢለ ሰከበ ኣፈይ ክዓጹ። ክቡር እዩ ብሉጽ እዩ እቲ ናተይ ዋጋ፣ የሱስ ዝኸፈልካለይ ኣብ መስቀል ሞትካ። እባርኸካ። ከም ዘይተገበረለይ፣ ከም ዘይተሓሰብኩ፣ ከመይ ኢለ ሰከበ ኣፈይ ክዓጹ። እቲ ናተይ ዋጋ፣ የሱስ ዝገበርካለይ ኣብ መስቀል ሞትካ። እባርኸካ። ክበር፣ ክበር፣ ክበር። ንገስ፣ ንገስ፣ ንገስ። ክበር፣ ክበር፣ ክበር። ንገስ፣ ንገስ፣ ንገስ። ንገስ፣ ንገስ፣ ንገስ። ንገስ፣ ንገስ፣ ንገስ። ሃሌሉያ። ሃሌሉያ። እስኪ ንጎይታ ክብሪ ንሃቦ። ተሲእና ካብ ዘለናዮ ኩላትና ተባረኽ። እስኪ ኣመስግንዎ ንጎይታ። ሃሌሉያ። ካብ ክንደይ ዘዋጽኣና ህዝቢ ኢና። ኣሜን። ካብ ክንደይ መዓት እንታይ ዝገበረና፣ ዝመንዝዓና፣ ካብ ክንደይ ጉድጓድ ዘውጽኣና። ሃሌሉያ። ኣፍና ከፊትና ንጎይታ ነመስግኖ። ክብሪ ንህበካ ኣለና። ነመስግነካ ኣለና፣ ልዕል ነብለካ ኣለና። እግዚኣብሔር ዓቢ ኣምላኽ ኢኻ። ተባረኽ ንብለካ ኣለና። እግዚኣብሔር ህዝብኻ ተኣኪብና ኣብ ቅድሚ ጽላል ጸጋኻ ኮይንና ነመስግነካ ኣለና። ምሕረትካ እንዳዘከርና፣ ለውሃትካ እንዳዘከርና፣ ኣቦ ዝገበርካልና ሰናይ ነገር እንዳዘከርና ነመስግነካ ኣለና። ኣቦ ተባረኽ። እስከ ሕጂ ኸኣ ዘይውድኦ ኣምላኽ፣ ምሒሩ ዘይውድኦ፣ ሂቡ ዘይውድኦ፣ ተኣምራት ገይሩ ዘይውድኦ ኣምላኽ ንህዝብናን ንሃገርናን ከኣ ሰናይ ክገብር እስኪ ንጸሊ ኣሕዋተይ። ከይተሓለልና ልማድ ኮይንና ዘይኮነሲ ኣምላኽ ወጋሕታ ስጋብ ዝገብረልና፣ ኣምላኽ ክሳብ ዝሓስበና፣ ኣምላኽ ክሳብ ዝዝክረና፣ እስኪ ንምድርና እግዚኣብሔር ክበጽሓ፣ እግዚኣብሔር ንህዝብና ክበጽሕ፣ ተኣምራት ክገብረልና ኣሕዋተይ። ጸልማትና እግዚኣብሔር ክገፎ፣ ጎይታ እግዚኣብሔር ክረድኣና። በቃ ኣሕዋተይ፣ ጴጥሮስ ተኣሲሩ ከሎስ እታ ማሕበር ከይዕረፈት ትጽሊ ነይራ። ጎይታ ኸኣ ጣልቃ ኣትዩሉ። ካብቲ ጉድጓድ ዝነበሩ ኣውፂእዎ። ሃሌሉያ። ሎሚ ኸኣ እግዚኣብሔር ጣልቃ ክኣቱ ኣብ ምድርና። ብዙሓት እሱራት ኣለዉ ኣብ ህዝብና። እግዚኣብሔር ጣልቃ ክኣትወሎም፣ እግዚኣብሔር ምሕረት ክህቦም። ሃሌሉያ። ብዙሓት ወንጌል ክሰምዑ ዝግብኦም፣ ክድሕኑ ዝግብኦም ህዝብታት፣ ኣቦታት፣ ኣዴታት፣ መንእሰያት ኣለውና። ብዙሓት ብሄራት ኣለውና ኣሕዋተይ። እግዚኣብሔር ክበጽሕ፣ እግዚኣብሔር ክረድእ፣ እግዚኣብሔር ክድግፈና። ሃሌሉያ። ንጽሊ ኣለና እግዚኣብሔር ንህዝብና። እግዚኣብሔር ኣምላኸይ፣ ተስፋታትካ ይፈጸም። እቲ ብቓልካ ዝሃብካና ተስፋ እግዚኣብሔር ኣምላኸይ፣ ኣብ ኩሎም ዓሌታትና ወንጌል ክስበኽ፣ ኣብ ኩሎም ብሄራትና ወንጌል ክስበኽ፣ ካብ ኩሎም ብሄራትና ምስክር ንዓኻ ክርከቡ እግዚኣብሔር ንጽሊ ኣለና። እቶም ንዓመታት ዝተኣስሩ ኣቦታትና እግዚኣብሔር ኣምላኸይ፣ ኣዴታት፣ መንእሰያት፣ ኣገልገልቲ እግዚኣብሔር ኣምላኸይ ስሊኦም ንጽሊ ኣለና። ብዝተፈላለየ ምኽንያት ንዓመታት ዝተኣስሩ እግዚኣብሔር ፍትሒ ከተውፅኣሎም ንጽሊ ኣለና። እግዚኣብሔር ኣብቲ ምድሪ ሰናይ ነገር ግበር። እግዚኣብሔር ስለ ኢትዮጵያ ንጽሊ ኣለና። እስኪ ስለ ኢትዮጵያ ንጸሊ ኣሕዋተይ። በቃ መዓልቲ ካብ መዓልቲ እናገደደ ዝኸይድ ዘሎ ህልቂት፣ ሞት፣ ምጥፍፋእ፣ ንሓድሕድካ ምቅትታል እግዚኣብሔር ሲ መወዳእታ ክገብረሉ ኣሕዋተይ። ዘሰንብድ ነገር እዩ ኣሕዋተይ፣ ዘሰንብድ ነገር እዩ፣ ዘሰንብድ ነገር እዩ። እግዚኣብሔር ግን በቃ ምሕረት ክገብር። ሃሌሉያ። እግዚኣብሔር ንህዝቢ ትግራይ፣ ንህዝቢ ኣምሓራ፣ ንህዝቢ ዓፋር፣ ንህዝቢ ኦሮሞ፣ ብጠቕላላ ንህዝቢ ኢትዮጵያ እግዚኣብሔር ምሕረት ክገብረሉ፣ ኣብቲ ቀርኒ ኣፍሪቃ እግዚኣብሔር ረድኤቱ ክሰድድ። ሃሌሉያ። ጎይታ ንልምን ኣለና፣ ንልምን ኣለና። እቲ ብመልክዕካ ተፈጥረ ሰብ ክቡር እዩ። እግዚኣብሔር ኣምላኸይ፣ ሰብ መልክዕካ ስለ ዘለዎ ካበየናይ ዓሌት ይኹን፣ ካበየናይ ብሄር ይኹን፣ ካበየናይ ቋንቋ ይኹን፣ መልክዕ ኣምላኽ ስለ ዘለዎ ክቡር ፍጥረት እዩ። ነዚ ንስኻ ክቡር ፍጥረት ዝበልካዮ እግዚኣብሔር ኣምላኸይ፣ ካብ እንስሳ ብዝገደደ ክጠፍእ ንሪኦ ኣለና። እግዚኣብሔር ኣምላኸይ፣ እንስሳ ዝኸብረሉ፣ ሰብ ዝሓስረሉ ዘመን በፂሕና። ጎይታ ነዚ ነገር እዚ ጣልቃ ክትኣቱ፣ ጎይታ ብኢየሱስ ክርስቶስ ስም ሜትካሉ ኢኻ። እግዚኣብሔር ኣምላኸይ፣ ብኢየሱስ ክርስቶስ ተበጂኻዮ ኢኻ፣ ደም ኣፍሲስካሉ ኢኻ። ጎይታ መድሓኒና ምድሓን ክኸውን ስለ ኢትዮጵያ ንጽሊ ኣለና። ኣብ ቀርኒ ኣፍሪቃ ክትረድኣና፣ ኣብ ቀርኒ ኣፍሪቃ ክትበጽሓና እግዚኣብሔር ንጽሊ። እዚ ደበና ጸልማት፣ ደበና ውግእ፣ እግዚኣብሔር ንስኻ እለየልና። ብኢየሱስ ክርስቶስ ህያው ሽም ኣሜን። ጎይታ ባርኽ። ከመይ ቀኒኹም? ናብ ቤት እግዚኣብሔር እንኳዕ ደሓን መጻኹም። እስኪ ጥቓኹም ዘሎ መታን ክበራበር እንኳዕ ደሓን መጻኻ በልዎ። እግዚኣብሔር ኣምላኽና ዝተመስገነ ይኹን። ኣሕዋትና መገላገልትና ዝነበሩ፣ ካባና ተፈልዮምና ዝነበሩ፣ ሓውና ዳኒን ጸጊትን ኣብ ማእኸልና ኣለዉ ምስ ደቆም፣ ሰላም በልዎም ኢኹም። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ገጽኩም ረኣና። ኣዚና ንፈትወኩም ኣሕዋትና። እንኳዕ ናብ ቤት ኣቦኹም እንደገና መጻኹም። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሎም መዓልቲ ምብራኽ ህፃን ኣገልግሎት ኣለና። ክብሪ ንጎይታ ይኹን። ጎይታ ይረድኣና ኣሎ። ንገሊኻትኩም እዚ ከምዚ ዓይነት ነገር ጀስት ኖርማል እዩ። ንዓና ግን ኣብ ሳም ፖይንት ቆልዓ ዝበሃል ኣይነበረን እዚ ቸርች። ብጀካ ግሎርያ፣ ኤወድያ፣ ማታንያ፣ ካልኦት ቆልዑ ዘይነበሩ እዋን ነይሩ እዩ እዚ ቤተ ክርስቲያን። ግን እግዚኣብሄር ከምዚ ገይሩ ኣብዚሕና። እቲ ሞመንተም ቀይርዎ ናይ ፋሚሊ ቸርች፣ ናይ ፋሚሊ ቸርች ኮይኑ። ቴንክ ዩ። ኣልዕላ ኢልኒ። እታ ኣብዚኣ ዘላ እንድያ ጠፊኣትና። ኢየሱስ ጎይታ እዩ። ኣምላኽ ዝተመስገነ ይኹን። ስለዚ ሎም መዓልቲ ኣይዛክን ዳንኤልን ክንባርኾም ኢና። ጆሲ ሓውና ቅሳነት፣ ሄኖክ ሓውና ሰላም ናብዚ ክመጽኦም፣ ኣማን ድማ ክትሕግዘኒ ኢኻ ናብዚ ክትመጽእ ኢኻ። ስሊኦም ክንጽሊ ኢና። ኣምላኽ ዝተመስገነ ይኹን። ናብ ጎይታ ከነረክቦም ኢና። ኣሜን ዶኒ? እስኪ እግዚኣብሔር ከኣ ቅብኣቱ ኣብ ልዕሊኦም ከውድቐሎም፣ ዘመናት በቃ ክመርሖም። እንድሕር ዘይተዳለና ኮይንና ኣማን ናብዚ ምጻእ እሞ መባእን ዕሽርን ጸልየልና፣ ብድሕሪኡ ንሳቶም እንዳተዳለዉ ንስሓ ክንገብር። የሱስ ጎይታ እዩ። ንጸሊ። ኣቦ ተባረኽ፣ ተመስገን፣ ክብሪ ኩሉ ንዓኻ ይኹን ኣቦ። ኣቦ ብንበረና ኣምልኾ ብመንፈስካ ብኩሉ ነገር ጌታ ሆይ ንዓኻ ጥራይ ክብሪ ክትወስድ ንጽሊ። ኣቦ ብኩሉ ነገር ንስኻ ትምላእ ኣምላኽ ኢኻ እሞ ሕጂ ድማ ካብቲ ዝሃብካና ሂብና ንዓኻ ክንህብ መጺና ኣለና እሞ ክትባርኾ ንጽሊ። ኣቦ ብኩሉ ነገር እስኻ ተባረኽ። ግዜና ንዓኻ ንህብ ኣለና በኢየሱስ ስም ኣሜን። ሬዲ ኣለና። ኢየሱስ ጎይታ እዩ። ጎይታ ይመስገን። ክብሪ ንየሱስ። ኣዝዮም ባህ ዘብሉ። ኣምላኽ ዝተመስገነ ይኹን። ጽቡቓት። እግዚኣብሔር ከኣ ጽቡቕ ምሃብ እዩ ዝፈቱ። ጽቡቕን ምሉእን ውህበት ካብቲ ምምልላስ ጽላሎት ዘይብሉ ኣማን እዩ። እዚኣ ንዓ። ኢየሱስ ክርስቶስ ጎይታ እዩ። ደስ ዝብሉ ምሽ? እግዚኣብሔር ኣምላኽ ዝተመስገነ ይኹን። እስከ ኣእዳውና ኣልዒልና ተሲእና ዋላ ክንባርኾም ኢና። ኣምላኽ ዝተመስገነ ይኹን። ኣነ ንኣይዛክ ክሕዞ እየ፣ ኣማን ከኣ ንዳንኤል ክሕዞ እየ። ኣምላኽ ዝተመስገነ ይኹን። ሽም ኣምላኽ ዝተመስገነ ይኹን። ኣእዳውና ነልዕለሎም። ዘላለማዊ ቅዱስ እግዚኣብሔር ኣምላኽና፣ ብመድሓኒና ብኢየሱስ ክርስቶስ ህያው ስም ነመስግነካ ኣለና። ነዞም ኣብ ቅድሜኻ ደው ኢሎም ዘለዉ ቤተሰብ ሓውና ሄኖክን ቤተሰብ ሓውና ዮሴፍን፣ ንስኻ ምሉእን ጽቡቕን ውህበት ስለ ዝሃብካዮም፣ ንኣይዛክን ንዳንኤልን እግዚኣብሔር ከም ህያብ ስለ ዝሃብካዮም፣ ስለዚ ብሉጽ ውህበት ንዓኻ ነመስግነካ ኣለና። እግዚኣብሔር ኣምላኸይ፣ ከም ወለዲ ነዞም ዝሃብካዮም ዝኸበሩ ውህበት ክጥንቀቑሎም፣ በቲ ንስኻ እትደልዮ ከዕብይዎም፣ ክከናኸንዎም፣ ክትረድኦም፣ ጸጋ ክትቦም፣ ጥበብ ክትቦም ንጽሊ ኣለና። ኣታ ብሩኽ እግዚኣብሔር ኣምላኸይ፣ ከይመርዎም፣ ኣቢዝ ከይገብርዎም፣ ክሽግሮም ከሎ፣ ክጽግሞም ከሎ፣ እግዚኣብሔር ኣምላኸይ፣ ንስኻ ዓቕሊ ክትቦም፣ እግዚኣብሔር ኣምላኸይ፣ ተጻዋርነት ክትቦም፣ ብኹሉ ነገር ክትድግፎም ንጽሊ ኣለና። በዛ መዓልቲ እዚኣ ነዚ ዝሃብካና ውሉድ ኣይዛክን ዳንኤልን ናብቲ ዙፋን ክብርኻ ነቕርቦም ኣለና። ንስኻ ከም ሰብ ኣይኮንካን፣ ሓደራ ኣይትበልዕን ኢኻ። ዘመኖም ኩሉ ክትሕልዎም፣ ክትጓስዮም፣ እግዚኣብሔር ኣምላኸይ፣ ብሽም ኢየሱስ ክርስቶስ ክትባርኾም፣ ብቑመት፣ ብጸጋ ብጥበብ ከተዕብዮም ናብ ቅድሜኻ ነቕርቦም ኣለና። ካብ ክፉኣት ሰባት ክትሕልዎም፣ ኣብቲ ዝገብርዎ ውሳኔታት መሪሕነትካ ክህልዎም፣ ናብቲ ንስኻ ዝጸዋዕካዮምን ዝፈጠርካዮምን ኣቢልካ ክትመርሖም፣ ሓይልን ጸጋን ክትቦም ንጽሊ ኣለና። ክሳብ ዝሽምግሉ ምርሓዮም። እግዚኣብሔር ነዛ ማሕበር ድማ ብህፃናት ስለ ዝባረኽካና፣ ብህፃናት እግዚኣብሔር ኣምላኸይ ኣሚንካ ኣብ ብዙሓት ኣብ ኢድና ሂብካና ኣለኻ እሞ፣ ከምቲ ንስኻ ትደልዮ ጌርና ኸነገልግሎም፣ ከምቲ ንስኻ ትደልዮ ጌርና ኽንሪኦም፣ ወእግዚኣብሔር ንዓና ወእግዚኣብሔር ሓላፍነት ሂብካና ኣለኻ እሞ፣ ነቲ ሓላፍነት ክንዋፃእ ጸጋ ሃበና። ጎይታ ስለዞም ደቅና ነመስግነካ ኣለና ብኢየሱስ ክርስቶስ ሕያው ሽም። ሓውና ሄኖክን ሰላምን ጆስን ቅሳነትን ቤተ ክርስቲያን ነዞም እግዚኣብሔር ዝሃበኹም ውሉድ ብቓል ኣምላኽ ብምዕዶ ብምኽሪ ኣርኣያ እንዳኸምኩም ከተዕብይዎም ቤተ ክርስቲያን ተተሓሳስበኩም ኣላ። እግዚኣብሔር ኣምላኽ ይባርክኩም። ኣይዛክ፣ እዚኣ ናይ ቤቢ ዴዲኬሽን ሰርቲፊኬት እያ። እዚኣ ኸዓ ናይ ዳኒ እያ። ናይ ፋሚሊ ፌርማ ግበሩላ። ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ጎይታ ባርክኩም። ኮፍ ክትብሉ ኢኹም። ሃሌሉያ። ጸቢቐልና ሎም መዓልቲ፣ ህፃናት ኣወፊና ኣለና። እዚ ቸርችና ናይ ህፃናት ናይ ፋሚሊ ቸርች ከም ዝኾነ እውን ክነግረኩም ጸኒሐ ኣለኹ። ትምህርትና ድማ ብዛዕባ ወለዲ ኢሎም መዓልቲ። ኣሜን ዶኒ? ብዛዕባ ወለዲ ኢና ክንመሃር። ሓደ ካብቲ ኣገዳሲ ነገር እግዚኣብሔር ኣብዛ ምድሪ እዚኣ ስታብሊሽ ዝገበሮም ቤተሰብ እዩ። ንቤተሰብ ደኳኒኡ እግዚኣብሔር እዩ። እቲ መጽሓፍ ቅዱስ ከነጽንዖ ከለና እግዚኣብሔር ሰለስተ ኢንቲቲ እዩ ስታብሊሽ ገይሩ። እታ ቀዳመይቲ ኣብ ገነት ኤደን ስታብሊሽ ዝገበራ ቤተሰብ እያ። እታ ካልአይቲ ኣብ ዘፍጥረት 8ይ ምዕራፍ ስታብሊሽ ዝገበራ ህዝባዊ መንግስቲ እያ። እታ ሳልሰይቲ ኣብ ብሉይ ኪዳን ጽላሎት ዝነበራ ኣብ ምውራድ በዓል 50 ድማ ስታብሊሽ ዝገበራ ቤተ ክርስቲያን እያ። እግዚኣብሔር ነዘን ሰለስተ ኢንቲቲ ንዕአን ዝኸውን መምርሒ፣ ንዕአን ዝኸውን መዋቅር፣ ንዕአን ዝኸውን መልእኽቲ ድማ ሂብና ኣሎ። ኣምላኽ ዝተመስገነ ይኹን። ሎሚ በቃ ከም ፋሚሊ ክንመዓዓድ ኢና። ኩላትና ብሓንሳብ ንዓቢ ዘለና ደቂ ዘለውና፣ ገሌና ንኣሽቱ ቆልዑ ዘለውና፣ ገሌና መንእሰያት ዘለውና፣ ገሌና ዘዕበና ኢና። ግን ቃል ኣምላኽ እንታይ ይብለና? እንታይ ከ ክንገብር ኣለና? ብፍላይ ኣብ ዘመን እዚ ከም ወለዲ እንታይ ክንገብር ኣለና ዝብል ሓሳብ ካብ ቃል እግዚኣብሔር ክንርኢ ኢና። እቶም ህፃውንቲ ድማ ኩላኻትኩም እቶም መንእሰያት ስምዑኒ፣ ንኹላትና ዘገድሰና ስለ ዝኾነ ኣምላኽ ዝተመስገነ ይኹን። መበገሲ ትምህርትና መክብብ ምዕራፍ 13 ካብ ፍቕዲ 2 ጀሚረ ከንብቦ እየ። መክብብ ምዕራፍ 13 ካብ ፍቕዲ 2። ማኖኣ ዝስሙ ሰብኣይ ካብ ዓሌት ዳን በዓል ጾርዓ ነበረ። ሰበይቱ ኸዓ መኻን ነበረት እሞ ኣይወለደትን። 12 ማለት እየ። እ? መክብብ። ኖ፣ መሳፍንቲ። ክእርማ እየ። መክብብ ገይረ ጽሒፈያ ዘለኹ እዚኣ። ንፉዓት ተምሃሮ ኢኹም። ኣሕለፍኩምንን፣ ኣምላኽ ዝተመስገነ። መን ይሕዝኒ? ፈትዊ ኣምላኽ ዝተመስገነ ይኹን። መሳፍንቲ ምዕራፍ 13፣ ፍቕዲ 2 እንጅምር ኢና። ኣምላኽ ዝተመስገነ ይኹን። ማናኣ ዝስሙ ሰብኣይ ካብ ዓሌት ዳን በዓል ጾርዓ ነበረ። ሰበይቱ ኸዓ መኻን ነበረት እሞ ኣይወለደትን። መልኣክ እግዚኣብሔር ድማ ነታ ሰበይቲ ተረኣያ። በላ እውን፣ "እንሆ መኻን ኢኺ እሞ ኣይወለድክን፣ ግናኸ ክትጠንሲ ወዲ እውን ክትወልዲ ኢኺ። እምበኣርከ ሕጂ ወይንን ዘስክር ከይትሰትዩ፣ ርኹስ ዘበለ ከይትበልዒ በጃኺ ተጠንቀቒ። እነሆ ክትጠንሲ፣ ወዲ እውን ክትወልዲ ኢኺ። እቲ ቆልዓ ኸኣ ካብ ከርሲ ጀሚሩ ናይ ኣምላኽ ናዝራዊ ክኸውን እዩ እሞ፣ ናብ ርእሱ መላጸ ኣይሓልፎን። ንሱ ድማ ንእስራኤል ካብ ኢድ ፍልስጤማውያን ምድሓኖም ክጅምር እዩ። ሽዑ እታ ሰበይቲ መጺኣ ንሰብኣያ ትርኢቱ ከም ትርኢት መልኣኽ ኣምላኽ ኣዝዩ ዘፍርህ ናይ ኣምላኽ ሰብ መጺኡኒ ነበረ። ኣነ ኸኣ ካበይ ከም ዝኾነ ኣይጠየቕክዎን፣ ንሱ እውን ስሙ ኣይነገረንን። ግናኸ እንሆ ክትጠንሲ ኢኺ፣ ወዲ እውን ክትወልዲ ኢኺ። እቲ ቆልዓ ካብ ከርሲ ጀሚሩ ክሳብ መዓልቲ ሞቱ ናዝራዊ ኣምላኽ ክኸውን እዩ እሞ፣ ወይንን ዘስክር ኣይተስትዮ፣ ርኹስ ዘበለ እውን ኣይተብልዒ በለኒ ኢላ በለኒ ኢላ ተዛረበቶ። ማኖኣ ድማ ንእግዚኣብሔር፣ ወጎይታይ፣ እቲ ዝለኣካዮ ናይ ኣምላኽ ሰብ ነዚ ዝውለድ ቆልዓ እንታይ ከም እንገብረሉ፣ ነቲ ዝውለድ ቆልዓ እንታይ ከም እንገብረሉ እስከ በሉ። ነቲ ዝውለድ ቆልዓ እንታይ ከም እንገብረሉ? የስ። ክነግረናስ በጃኻ መሊሱ ይምጻእ ኢሉ ለመነ። ኣምላኽ ድማ ቃል ማኖኣ ሰምዐ። እታ ሰበይቲ ኣብ መሮር ኮፍ ኢላ ከላ ኸኣ እቲ መልኣኽ ኣምላኽ መሊሱ መጸ። ማኖኣ ሰብኣያ ግና ምስኣ ኣይነበረን። እታ ሰበይቲ ድማ ቀልጢፋ ናብ ሰብኣያ ጎያ፣ እቲ ሓደ መዓልቲ መጺኡ ዝነበረ ሰብኣይ እንሆ ተራእየኒ ኢላ ነገረቶ። ማኖኣ ኸኣ ተንሲኡ ድሕሪ ሰበይቱ ሰዓበ። ናብቲ ሰብኣይ መጺኡ ድማ፣ ነዛ ሰበይተይ እተዛረብካያ ሰብኣይ ንስኻ ዲኻ በሎ። ንሱ ኸኣ ኣነ እየ በሎ። ማኖኣ ድማ፣ ሕጂ ቃልካ ምስ ተፈጸመ፣ ስርዓት እቲ ቆልዓን ግብሩን እንታይ ክኸውን እዩ በለ። ስርዓት እቲ ቆልዓን ግብሩን እስከ በሉ። እንታይ ክኸውን እዩ በለ። እቲ መልኣኽ እግዚኣብሔር ድማ ንማኖኣ፣ እታ ሰበይቲ ካብቲ ዝበልክዋ ኩሉ ትጠንቀቕ፣ ካብኦም ወይኒ ዝወፅእ ዘበለ ኩሉ ኣይትብላዕ፣ ወይንን ዘስክን ከዓ ኣይትስተ፣ ርኹስ ዘበለ እውን ኣይትብላዕ፣ እቲ ዝኣዘዝክዋ ኩሉ ትሓሉ በሎ። እግዚኣብሔር ቃሉ ክምህረና ንጸሊ። እግዚኣብሔር ኣምላኸይ ንጽሊ ኣለና፣ ደገ ቃልካ ክፈተልና። ምኽፋት ቃልካ የብርህ፣ ንገርህታት ድማ ጥበብ ይህቦም እዩ ተባሂሉ ተጻሒፉ እሞ፣ ጎይታ ብቓልካ ከተጥብበና፣ ብቓልካ ከተዕጥቀና፣ ብቓልካ እግዚኣብሔር ከተበርትዓና ንጽሊ ኣለና። ብኢየሱስ ክርስቶስ ህያው ስም ኣሜን። ያ፣ እዚ ታሪኽ እዚ፣ ከምዚ ዘንበብናዮ ሰብኣይን ሰበይትን ተመሪዖም ውላድ ኣይነበሮምን፣ መኻናት እዮም ነይሮም። ሕጂ፣ ቁሩብ ውላድ ዝደንኮኹም ምስ ተመርዓኹም ክሳብ ክንደይ ከም ዘጨንቐካ ትፈልጥዎ ኢኹም። ንሕና ኣብ 4 ወርሕና ኢና ቆልዓ ሰሪሕና። ሕጂ እቲ ምድንጓዩ ሳዕቤኑ ብዙሕ ኣይርድኣናን እዩ። ግን፣ እዞም ሰባት እዚኣቶም በቃ ውላድ ኣይነበሮምን። መኻን እያ ነይራ። ንሓንቲ መኻን ሰበይቲ መልኣኽ መጺኡ ውላድ ክትወልዲ ኢኺ ተይልዋሲ እንታይ እያ ትብል? ሓጎስ ብሓጎስ እያ ትኸውን። ኣዝዩ በቃ ባህ ዘብል ብስራት እዩ። ወይ ድማ ትጠራጠሮ፣ ከምቲ፣ ሰይቲ ኣብርሃም ዝሰሓቐት፣ ምስ ኣረኩ ከመይ ገይረ ክወልድ፣ ሕጂ ዶ ይከኣል እዩ ኢላ ናይ ዘይምእማን ሰሓቐት ማለት እዩ። እዛ ሰብ እዚኣ ግን በቃ ምስ ተረኣያ መምርሒ ኸኣ ሂብዋ። እቲ ቆልዓ ናዝራዊ ክኸውን ካብ ከርሲ ኣዲኡ ጀሚሩ ወይንን ዘስክር መስተን ርኹስ ዝኾነ ምግብን ከይትህብዮ ኢልዋ። ሰሚዓ ነታ መልእኽቲ ናብ ሰብኣያ ኸይዳ። ናብ ሰብኣያ ምስ ከደት መልኣኽ ዝመስል ኣዝዩ ዘገርም ሰብኣይ መጺኡ ከምዚ ኢልኒ ኢላ። ሕጂ ረኣዩ፣ እታ ናይቲ ማኖኣ ብልሒ ጥበብ ኣብዚኣ ኢና ንሪኣ። ልክዕ ምስ ተዛረባ፣ ዎ ኣምላኽ ይመስገን፣ ፕሬዝ ጋድ፣ እግዚኣብሔር ውላድ ሂብና፣ ንኣምላኽ ነመስግኖ፣ በቃ ንጎረባብቲ ንንገሮም ኣይኮነን ኢሉ። ተንበርኪኹ ኣብ ቅድሚ ጎይታ፣ እቲ ቆልዓ ምስ ተወልደ፣ ነቲ ቆልዓ እንታይ ክንገብረሉ ከም ዝግብኣና መምርሒ ክወሃበናስ፣ በጃኻ እቲ መልኣኽ መሊሹ እንታይ ይኹን ይምጻእ ኢሉ ጸልዩ። ኣምላኽ ከኣ ንጸሎት ማኖኣ ሰሚዑ፣ ኣብ መሮር ከላ እንደገና ተራእይዋ። ኣብ መሮር ከሎ ምስ ተረኣያ ጸዊዓቶ ንሰብኣያ። እንታይ ኢሉ ሓቲትዎ? እዚ ዘምጻኻዮ መልእኽቲ ምስ ተፈጸመ፣ እቲ ንጽበዮ ዝነበርና ንዓመታት ህፃን ምስ ተወልደስ፣ እቲ ህፃን ግብሩ እንታይ ክኸውን እዩ? ስርዓቱ ኸ እንታይ ክኸውን እዩ? መምርሒ ክትበና ኢልዎ። እቲ መልኣኽ ከ እንታይ ኢሉ? ንሰበይትኻ እቲ መምርሒ ነጊረየ እየ። እቲ ቆልዓ ካብ ከርሲ ኣዲኡ ጀሚሩ ናዝራዊ እዩ። ጽውዕኡ ናዝራዊ እዩ። ግብሩ ናዝራዊ እዩ። ንእስራኤላውያን ከድሕኖም እዩ። ንህዝበይ ከዕርፎም እዩ። እቲ ስርዓታቱ ኣነባብርኡ ከዓኒ ርኹስ ዘበለ ኸይተንከየ፣ ርኹስ ዘበለ ኸይሰተየ፣ ጸጉሩ ኸይተላጸየ ናይ ኣምላኽ ምዃኑ እናተፈልጠ ክዓቢ ከምዚኣ ጌርኩም ኣዕብይዎም ኢልዎም። ከማ ገይሮም ከዓ የዕብዮሞ። ኣምላኽ ዝተመስገነ ይኹን። ዘገርም ቤተሰብ፣ ኣዝዮም ዘገርሙ ቤተሰብ እዮም። ክልተ ነገር ክነግረኩም። ዘበን መሳፍንቲ ካዮስ ዝነበረሉ ዘመን እዩ። እዚ ሕጂ ንሪኦ ዘለና፣ ሳዕሪሩ ዘሎ ንሪኦ ዘለና ሌጋላይዝ ዝትገበርዎ ናይ ሆሞሴክሹዋል ገለመለታት ብሓይሊ ዝሰልጠነሉ ዝነበረ እዋን እዩ። ሰብ ከከም ድሌቱ ቁኑዕ ከም ዝመሰሎ ዝመላለሰሉ ዝነበረ እዋን እዩ። ብድሌቱ ሰብ ባህ ብዘበሎ ቁኑዕ ብዝመሰሎ እቲ ናይ ሂማኒዝም ፍልስፍና ዝተጀመረሉ እዋን እዩ። ኣብ ከምዚ ካዮስ ዝኾነ ዘመን፣ ሕንፍሽፍሽ ዝበለ ዘመን፣ ዘደናግር ዘመን ግን ደቅና ከመይ ጌርና ኸነዕብዮ ኢሎም ሲ ጸልዮም ዞም ሰባት እዚኣቶም። ኣለኹም ነምሳ? ኣብ ማእከል ከምዚ ዓይነት ኮራፕትድ ዝኾነ ጀነሬሽን፣ ቀሊል ዘመን ኣይኮነን። ከባቢ 400 ዓመት እዩ ዘበን መሳፍንቲ። ኣዝየን ውሑዳት መጽሓፍቲ፣ ምዕራፋት እንተኾና እኳ ግን እቲ ዘመን ነዊሕ ዘመን እዩ። ስለዚ ኣብ ከምዚ ዓይነት ግዜስ፣ መኻን ኔርካ ውላድ ክትወሃብ ኢኻ ተልካሲ ፌሳ ኢኻ ትገብር፣ ሰለብሬት ኢኻ ትገብር፣ ትሕጎስ ኢኻ። ምኽንያቱ ናይ ዓመታት ጸሎትካ እዩ ዝምለስ ዘሎ፣ ናይ ዓመታት ሕቶኻ እዩ ዝምለስ ዘሎ። ንሳ ፕሬሸር ኣለዋ፣ ብናቱ ይኹን ብናታ ይኹን ዘይወለድኩም ይበሃል እዮም። ግን እግዚኣብሔር ኣምላኽ ዝተመስገነ ይኹን። ናይቲ ቆልዓ ስርዓትን ግብሩን ክነግረና። ክብሪ ንጎይታ ይኹን። ኣምላኽ ይመሳሰል እዩ እቲ ዘመን፣ ምዝ ዘለናዮ ዘመን። እንዲያውም ይገድድ ሕጂ። ገሌና ኖርማሊ ከይተሸገርና ከምዚ ኸማይ ውላድ ወሊድና ኣለና። ገሌና ብዙሕ ጸሊና፣ ብዙሕ ተደሊና፣ ብዙሕ ገጽ ኣምላኽ ተጸቢና ውላድ ረኺብና ኣለና። በቲ ይምጻእ በቲ እግዚኣብሔር ግን ብውሉድ ባሪኽና ኣሎ። ኣሜን ደኒ። እግዚኣብሔር እንታይ ገይርና ኣሎ? ብውሉድ ባሪኽና ኣሎ። እግዚኣብሔር ውላድ ሂብና ኣሎ። ስለዚ ቅድሚ ዝኣገረ በቲ ውላድና ክንሕጎስ፣ በቲ ውላድና ባህ ክብለና እንድሕር ኮይኑ ሲ ካብ ኣምላኽ ብዛዕባ ውሉድና መምርሒ ክንረክብ ኣለና። ካብ ኣምላኽ ደቅና እንታይ እዩ ክኾኑ ዘለዎም? ናበይ ገጾም እዮም ከእንፍቱ? እግዚኣብሔር ናብዛ ዓለም እዚኣ ስለምንታይ እዩ ኣምጺዎም? ተግባር ናይ ደቅና እንታይ ክኸውን? መጻኢ ናይ ደቅና እንታይ ክኸውን? ፊቸር ናይ ደቅና እንታይ ክኸውን? ኣዲኡ እንታይ እንዳበለት እያ ትዕብዮ ነይራ መሲልኩም? ፓራፍሬዝ እየ ዝገብር ዘለኹ። ኣደይ ጨጉረይ ነዊሕኒ ቁረጽነይ ክብላ ከሎስ፣ ኖ፣ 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 ኖ። ንስኻ ተራ ቆልዓ ኣይኮንካን። ንስኻ ናዝራዊ ኢኻ። ጨጉርኻ እንታይ ኣይከውንን እዩ? ኣይቁረጽን እዩ። ኣቦ፣ እዞም ኣብ ጎረቤትና ዘለዉ ወይኒ ሰትየሎም እሞኒ ወይኒ እንዶ እንታይ ግበረኒ ኣስትየኒ ክብል ከሎ፣ ኖ፣ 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 ንስኻ ተራ ቆልዓ ኣይኮንካን። ካብ ከርሲ ኣዴኻ ጀሚርካ ናይ ኣምላኽ ናዝራዊ ኢኻ። ከም ኩሎም ቆልዑ ወይኒ እንታይ ኣይትገብርን ኢኻ፣ ኣይትሰትን ኢኻ። ኣቦ፣ ኣዕሩኽተይ፣ ደቂ ትምህርተይ፣ ደቂ ገዛውተይሲ ልክዕ ከምቲ ኣብ ኩሉ ቦታታት ዘሎሲ ደስ ዝበሎም፣ ቅኑዕ ዝመሰሎም ይገብሩ ኣለዉ እሞ፣ ኣነ ኸኣ ደስ ዝበለኒ፣ ቅኑዕ ዝመሰለኒ ዶ ክገብር? ኖ፣ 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 ዝወደይ፣ ደስ ዝበለካ ኣይትገብርን ኢኻ። ቅኑዕ ዝመሰለካ ኣይትገብርን ኢኻ። ንስኻ ናይ ኣምላኽ ናዝራዊ ኢኻ። እቲ ኣምላኽ ዝበለካ ኢኻ ትገብር ኢሎም የዕብዮሞ። ኣምላኽ ዝተመስገነ ይኹን። ከዕብይዎ ከለዉ ጸገም ኣይነበረን ኣብ ሲምሶን። ክሳብ እቲ ዝምርዖ ማለት እዩ፣ ናይ ብሓቂ በቲ ዝግባእ መገዲ እዮም የዕብዮሞ። ናይ ብሓቂ ኣምላኽ በቲ ዝበሎም መገዲ እዮም የዕብዮሞ። ኣምላኽ እቲ ዝሃቦም መምርሒ እዮም ገይሮም የዕብዮሞ። እሞ ክልተ ነገር ፎካስ ንግበር ከም ወለዲ። እግዚኣብሔር ረዲእና ደቅና ናብቲ ኣምላኽ ዝደልዮም ደስቲኒ ክነብጽሖ። ኣምላኽ ናብቲ ዝደለዮም። እዞም ሰባት እዚኣቶም ተዓዊቶም ዶ ተዓባብዮም? የስ። ክውለድ ከሎ ኣትሒዞም ንኣምላኽ ጠይቖሞ፣ ኣምላኽ መምርሒ ሂብዎም፣ ከምቲ ኣምላኽ ዝበሎም ገይሮም ድማ ናዝራዊ ገይሮም የዕብዮሞ። እቲ ኣምላኽ ግበርዎ ዝበሎም እናገበሩ፣ እቲ ኣምላኽ ኣይትግበርዎ እናበሎም ከይገበሩ፣ ልክዕ ከምታ ዝበሎም ገይሮም የዕብዮሞ፣ ሸብ ገይሮሞ። ብድሕሪኡ ናቱ ሓላፍነት እዩ ሲምሶን። ብድሕሪኡ ሪስፖንሲቢሊቲ ንሱ እዩ ዝወስድ። ግን ዕዉታት ቤተሰብ ነይሮም። ኣብ ምንታይ ዘመን? ሰብ ድሌቱ ኮይኑ ኣብ ዝመላለሰሉ ዘመን። ሰብ ናይ ቤተሰብ ቫልዩ ወዲቑ ኮራፕትድ ኣብ ዝኾነሉ ዘመን፣ ምስቶም ኣህዛብ ዝተሓናፈጹሉ ዘመን፣ ብዙሕ ናይ ኣህዛብ ልምድታት ዘኻዕበትሉ ዘመን። ግን ኣብ ከምዚ ዘመን፣ ኣሸጋሪ ኣብ ዝኾነ ዘመን፣ ብዙሕ ጽልዋታት ኣብ ዘለዎ ዘመን ሲ ነዚ ቆልዓ እዚ ናዝራዊ ገይሮም የዕብዮሞ። እንታይ እታ ቁልፊ? ውላድ ክትወልድ ኢኻ ምስ ተባህሉስ፣ እቲ ሰብኣይ ብሓጎስ ጥራይ ተቐቢልዎ ስቕ ኣይበለን። ኣለኹም ዶ ምሳይ? እቲ ቆልዓ ምስ ተወልደስ እንታይ ከም ንገብረሉ ካብ ኣምላኽ መምርሒ የድልየና እዩ። እስኪ መምርሒ የድልየና እዩ በሉ። እንታይ የድልየና እዩ? መምርሒ የድልየና እዩ። ከመይ ጌርና ከነዕብዮ ከም ዝግብኣና ነቲ ቆልዓሲ ካብ ኣምላኽ መምርሒ ክንቅበል ኣለና። ውህበት ኣምላኽ ስለ ዝኾነ፣ ኣምላኽ ስለ ዝህበና ዘሎ፣ ኣምላኽ ከምቲ ዝደልዮ ጌርና ከነዕብዮ። ምኽንያቱ ምናልባት እዞም ቤተሰብ እዚኦም እኮኒ ናታቶም ድላይ ነይርዎም ክኸውን ይኽእል እዩ። ብዙሕ ግዜ ከም ቤተሰብ ደቅና ክኾኑልና ንደልዮ ድላያት ኣለና። ብፍላይ ናይ ሓበሻ ዶክተር፣ ኢንጂነሪ፣ እንታይ እንታይ ኣታ፣ ሰለስተ ኣርባዕተ ኣለዋ ንደልየን ድላያት ማለት እዩ። ኣለኹም ዶ ምሳይ? እሰን ኢና ንደሊ። ሓደ ግዜ ሓደ ሰብ ከምኡ ከምዚ ከማና ተሰዲዱ መጺኡ፣ ስድራ ቤቱ ድሌቶም እንታይ ነይሩ? ደቆም ዶክተር ክኾነሎም። ብጣዕሚ ብሪላንት ቆልዓ ስለ ዝነበረ ተማሂሩ፣ ተማሂሩ፣ ተማሂሩ ዶክተር ኮይኑ ሰርቲፊኬት ረኺቡ። እታ መዓልቲ ዝተመረቐላ ተመሪቑ ናብ ገዝኡ ምስ መጸት ፌስታ ምስ ተገብረ ምሸት እታ ሰርቲፊኬት ነብኡን ነዲኡን ሂብዎም። ኣቦይ፣ ኣደይ፣ እዚ ኩሉ ዓመት ዝተማሃርክዎ እዛ ሰርቲፊኬት ንመን እያ? ንዓኹም እያ። ስለዚ እዚኣ ህበኩም ኣለኹ። ኣነ ኸዓ ሕጂ ናተይ ድሌት ክገብር እየ። ከይደ ናብ ትምህርቲ ክምለስ እየ ኢሉ። Then for 5 years እንደገና ተማሂሩ ናይ ሕጊ ምሁር ኮይኑ። ኣለኹም ዶ ምሳይ? ሕጂ ከም ቤተሰብ ናትና ድሌት ኣለና። ድሌትና ኮይኖሞ ክንሪኦም ደቅና እንብህጎ እንጽበዮ፣ እዚ ጽቡቕ እዩ እንብሎ ነገር ኣሎ። ግን ደቅና ክበና ከሎ እግዚኣብሔር፣ ውሉድ ክበና ከሎሲ ብዘይ ምኽሪ ኣይህበናን እዩ። ሰብ ንዕላማ ኣምላኽ እዩ ተፈጢሩ። ሰብ ንምኽሪ ኣምላኽ እዩ ተፈጢሩ። ኣሜን ዶ ክሰምዕ? ስለዚ ደቅና ሲ ክመፁ ከለዉ ኣብ ኢድና ሲ ንዓታቶም ዝተባህለ ምኽሪ ኣምላኽ ኣሎ። ንዓታቶም ዝተባህለ ሓሳብ ኣምላኽ ኣሎ። ተግባር ናይቲ ህፃን እንታይ ክኸውን እዩ? ፊቸር ናይቲ ህፃን እንታይ ክኸውን እዩ? ጎይታ በጃኻ። ክብሪ ንየሱስ ይኹን። ስርዓቱ ኸ በየናይ ስርዓት ኢና ኸነዕብዮ? በየናይ ስነ ምግባር ኢና ኸነዕብዮ? በየናይ ቅዲ ህይወት ኢና ኸነዕብዮ? እዘን ክልተ ነገር እዩ መምርሒ ሓቲቱ። ስርዓቱ እስከ በሉ፣ ተግባሩን። ስርዓት ናይቲ ቆልዓን ተግባር ናይቲ ቆልዓን ካብ ጎይታ መምርሒ ሓቲቶም ተዋሂብዎም ድማ ኣምላኽ ዝተመስገነ ይኹን። እዚ ቃል እዚ ምስ ተረዳእኒ ብተኻእለኒ መጠን ብዛዕባ ደቅና ጸልየ፣ እንታይ ክኾኑ ከም ዘለዎም። ኦነስትሊ እግዚኣብሔር ግን ንዓይ ኣይተዛረበንን። ግሎርያ ከምዚ ክትከውን እያ፣ ማታንያ ከምዚ ክኸውን እዩ፣ ኦወድያ ከምዚ ክኸውን እዩ ኣይበሉንን። ግን ናብኣ ክኸዱላ ዝኽእሉ ሓንቲ መገዲ ድማ ኣዳልየ ማለት እዩ። ሸውዓተ ሕግታት ኣለዋ ናብታ ገዛና። ሓምሸይቲ ሕጊ ብዛዕባ ራእይኻ ጸሊ እያ ትብል። ኣምላኽ ብዛዕባ እተ ዝሃበካ ራእይ እንታይ ግበር? ጸሊ። ናተይ ራእይ ክትግብሩ፣ ናይ ኣዲኦም ራእይ ክትግብሩ ዘይኮነስ ኣምላኽ ንዕኦም እንታይ ዝገበሮም? ኣምላኽ ክገልጸሎም፣ ኣምላኽ ጋይድ ክገብሮም፣ ኣምላኽ ክመርሖም ብዛዕባ እታ ናቶም ራእይ ክጽልዩ። ኣምላኽ ዝተመስገነ ይኹን። ምኽንያቱ ንሕና ይኹን ንሳቶም ተዓዊቶም ክንብል እንድሕር ኮይንና ሲ ምኽሪ ኣምላኽ ተፈጺሞም ጥራይ። ከም ቤተሰብ ደቅና ዓቢና ተዓዊትና ኢና ክንብል እንድሕር ኮይንና ሲ ኣብ ድላይና ኣብፂሕናዮም፣ ኣብቲ ንሕና ትምኒትና ኣብፂሕናዮም ዕዉታት ከብለና ኣይክእልን እዩ። ናብቲ ኣምላኽ ዝመኸረሎም ምኽሪ፣ ናብቲ ኣምላኽ ዝሓሰበሎም ሓሳብ ተእቲናዮም ግና ዕዉታት ከብለና ይኽእል እዩ። ኣምላኽ ዝተመስገነ ይኹን። እታ ካልኣይቲ ንቆልዓ ብኸመይ ስርዓት ተዕብዮ? ቢግ ቻለንጅ እዩ ዘለና ብፍላይ ኣብዚ ሕጂ እዋን። ምኽንያቱ ዴፊኒሽን ናይ ዝኾነ ይኹን ነገር ይልወጥ ኣሎ። ዴፊኒሽን ናይ ሰብ ይልውጥዎ ኣለዉ። ኣለኹም ደምሳ? ዴፊኒሽን ናይ ሰብ እንታይ ኮይኑ ኣሎ? ትማሊ ምስ ማታንያ ወደይሲ DMV ኸድና ነርና። ሕጂ ክመልእ ከሎ ሲ ኣብቲ ጀንደር ዝበሃል ስኒ፣ ቀደም እንታይ ነይሩ? ሜል ወይ ድማ ፊሜል እዩ ነይሩ። ሳልሳይ ከዓ ወሲኾምሉ ሕጂ X ማለት እዩ። እንታይ ዘይብሉ? ብድልየቱ መሪፁ እንታይ ዝገብር ማለት እዩ? በቃ ናይ ሰብ፣ ሰብሲ ዴፊኒሽን ናይ ሰብ እንታይ ይኸውን ኣሎ? ይልወጥ ኣሎ። ሰብ ዴፊኒሽኑ እንድሕር ተለዊጡ መሰረታዊ ነገር እንታይ ኮይኑ እዩ ማለት እዩ? ተለዊጡ እዩ ማለት እዩ። ካልኣይ ዝልወጥ ዘሎ ዴፊኒሽን ናይ ሜሬጅ ይልወጥ ኣሎ ዶ? ዴፊኒሽን ናይ ሜሬጅ ከዓ ተለዊጡ እዩ። ስለዚ መርዓ ወይ መብስቦ ማለት እንታይ ማለት እዩ ዝብል ትርጉሙ ወይ ድማ ሓሳቡ ኣብ ደገ ዝሰምዕዎ፣ ኣብ ቤት ትምህርቶም ዝሰምዕዎ፣ ኣብ ሶሻል ዝሰምዕዎን ኣምላኽ ብዛዕባ መብስቦ ዝተዛረቦ ዘረባን ዴፊኒሽኑ ተለዊጡ እዩ። ጻድቕ ኢሉ ዳዊት መሰረቱ እንድሕር ፈሪሱስ እንታይ ይኸውን? መሰረት እንድሕር ፈሪሱ እንታይ ትጽበ? እ? ዲዛስተር፣ ኮንፊዥን። ስለዚ መሰረታዊ ነገር እዩ ሰይጣን እንታይ ዝገብር ዘሎ? ዘፍርስ ዘሎ ማለት እዩ። ስለዚ ከም ፋሚሊ ማኑኣን በዓልቲ ቤቱን ኣብ ዘመን መሳፍንቲ ኣብቲ ብዙሕ ዝተሓናፈጸሉ ዘመን ካብ ኣምላኽ መምርሒ ተቐቢሎም እቲ ዝከኣሎም ገይሮም በቲ ኣምላኽ ዝገበሮም ገይሮም ከም ዘዕበዩ። ኣብ ዘመን መሳፍንቲ ዳግም ምውላድ ኣይነበረን። ኣብ ዘመን መሳፍንቲ ምልኣት መንፈስ ቅዱስ ኣይነበረን። ኣብ ዘመን መሳፍንቲ ናይ ሓድሽ ኪዳን ጸጋ ኣይነበረን። ግናኸ በቲ ዝፈልጥዎ ካብ ኣምላኽ ብዝተባሃቦም መምርሒ ተዓዊቶም ዶ ሓሊፎም? ኦኬ፣ ንሕና ኸዓ ኣብ ዝሓሸ ኺዳን ኣለና፣ ኣብ ዝሓሸ ዕድል ኣለና። ኣብ ዝበለጸ መጽሓፍ ዕብራውያን ዝብለና ኣብ ዝበለጸ ኣብ ዝሓሸ ኢና ዘለና እዩ ዝብለና። ስለዚ ይከኣል እዩ ማለት እዩ። ኣሜን ዶ? እስኪ ይከኣል እዩ በሉ። ብዙሕ ግዜ እቲ ንሰምዖ ብደገ በቃ የፍርሃና እዩ። ሱፐርቫይዘር ናተይ ናብ ጎይታ ከይዱ ኣሎ። ነዊሕ ግዜ እንታይ ይብለኒ ነይሩ? ብኤን ይብለኒ ነይሩ። ኣነ ከይደ እየ። ንስኻ እውን ፍርቀን ወዲእካዮ ኢኻ። ግን ደቅኻ ኣብ ከመይ ዓይነት ካዮስ ከም ዝነብሩ የተሓሳስበኒ። ናተይ ግራንኪድ ክሓስብ ከለኹ ንሱ እዩ ብጣዕሚ ዘተሓሳስበኒ። ሕጂ እዚታት ጥራይ ክንሰምዕ ከለና ራዕዲ ዝፈጥረልካ። ውሽጥኻ ፍርሃት እዩ ዝመልእ። ግን ካብ ኣምላኽ መምርሒ ተቐቢልካ፣ ካብ ኣምላኽ ቃል ተቐቢልካ፣ ናይ ቃል ኣምላኽ ክብርታት ሒዝካ፣ መንፈስ ቅዱስ ተደጊፍካሲ ንደቅኻ ብዓወት እንታይ ክትገብሮም ትኽእል ኢኻ? ከተዕብዮም ትኽእል ኢኻ። ኣሜን ዶኒ? እስከ ኣምላኽ ክረዳእኒ ይኽእል ይበላ። ብፍላይ ማኖኣ ከም ኣቦ፣ ከም መራሒ ናይታ ቤተሰብ፣ እታ ኣክሽን እቲኣ ተዘይወስድ፣ እቲ ታሪኽ ብድሕሪኡ ዘሎ እንታይ ምገበርናዮ ነርና? ኣይምረኣናዮን ነርና። ኣለኹም ነምሳይ? ስለዚ ንሕና እቶም ኣቦታት፣ እተን ኣዴታት ከም ወለዲ ናይ ብሓቂ ኣክሽን እንተዘይወሲድና፣ እቲ ኣብ ደቅና ክረአ እንደልዮ ለውጢ ኣይክመጽእን እዩ። እግዚኣብሔር ንዓይ ይደግፍ፣ ንዓኻትኩም ይደግፍ። ኣብ ምሳሌ ምዕራፍ 22 ፍቕዲ 6 ከምዚ ኢሉ፣ ንቆልዓ፣ እስከ ኣንብቡለይ፣ መን የንብበለይ? ብዙሕ ዘየስተብህለላ ዝነበርኩ ቃል ትማሊ ብትማሊ ፎካስ ዝገበርኩላ ቃል ኣላ። ምሳሌ 22 ፍቕዲ 6። ኣምላኽ ዝተመስገነ ይኹን። ኣይነይቲ እያ እታ ኪ ቃል ኣብዚኣ? ኣላምዶ። ኣራይ። እሳ ኣፕሊኬሽን እያ። ክኸደላ ዝግብኦ እትብል ቃል ኣላ። እቲ ቆልዓ ግቡእ ዝኾነ ካብ ኣምላኽ ዝተሓንጸጸሉ፣ ካብ ኣምላኽ ዝተመደበሉ ግቡእ ዝኾነ መገዲ ኣሎ። ኦልሬዲ ዝተዳለወ ሕንጹጽ መገዲ ኣሎ። ሕጂ ንቆልዓ በታ ክኸደላ ዝደልዮ መገዲ ድዩ ዝብል ዘሎ? ወይ ድማ ወለዲ በቲ ክኾንዎ፣ ክኾነሎም ዝደልይዎ ድዩ ዝብል ዘሎ? ኖ፣ በታ እቲ ህፃን ክኸደላ ዝግባእ። ክብሪ ንጎይታ ይኹን። ንህፃውንቲ ንደቅና ከም ደቅና ከመይ ኢሎም ክዓብዩ ከም ዝግብኦም ካብ ኣምላኽ ግቡእ ዝኾነ መገዲ ኣሎ። ሕንጹጽ ዝኾነ ነገር ኣሎ። ኣምላኽ ዝተመስገነ ይኹን። ሕጂ፣ ኣብ ገለ ገለ ኮመንተሪ ይርኢ ነይረ ስኒ፣ ስለ ምዕባይ ጥራይ ንደቅና ነዕብዮም ኢና መብዛሕትና። ንኸድኖም፣ ንምግቦም፣ ነጻውቶም፣ ለስ ነዕብዮም። ይዓብዩ። እሞ ግቡእ ዘይብሎም ሰባት፣ ቫልዩ ዘይብሎም ሰባት፣ ቪዥን ዘይብሎም ሰባት፣ ክብርታት ዘይብሎም ሰባት ኮይኖም እንታይ ይገብሩ? ይዓብዩ ማለት እዩ። ስለዚ እቲ ስራሕ ንሰርሖ ኣለና፣ ስራሕ ንገብሮ ኣለና። ግን ስለ ንምዕባይ ጥራይ እንድሕር ነዕብዮም ሃሊና፣ ዓብዮም ጥራይ ክንሪኦም እንድሕር ንሪኦም ሃሊና፣ ኣነ ኣሕዋተይ ንብዙሓት ከምኡ ኢለኩም ኣለኹ። እቶም ቆልዑ ዝወለድኩም ኣብ ዝኾነ ቦታ ከምኡ ክብል ጀሚረ እየ። ግሎሪያን ኤወድያን ኣብ ኮሌጅ መስ ኣብጻሕክወን ሕቆአን ምስ ሃባኒ ርብዒ ሰዓት ዝኸውን ኣብታ መኪና ከም ቆልዓ እየ በኸ። ጀስት ካብ ኢደይ ከምዚኣ ሙሉቕ ኢለን ከምዛ ዝጠፍኣ ፊቕ ፊቕ ከምዚ ዓይነት ብኽያት የለን። ስጋብ ዝኸዳ እየ ሒዘዮ። ከምኡ ኣይመስለንን ነይሩ። ኩሉ ግዜ ምሳይ ዘለዋ እዩ ዝመስለኒ ነይሩ። ኩሉ ግዜ ቆልዑ እዩ ዝመስለኒ ነይሩ። ኩሉ ግዜ ከምዚ ሬሞት ብድሌተይ እንታይ ዝገብርን ዘንቀሳቐስ። ሰምሃው ግን ሽፍት መፅዩ። እሞ እቶም ብሩኻት ኣምላኽ ሂብና እዩ፣ ኣሚንና እዩ፣ መጒስና እዩ፣ ባሪኽና እዩ። ንዝተወሰነ ግዜ ከምቲ ናይ ዓድና ድማ ኣይኮነን ኣብዚ። ንዝተወሰነ ግዜ ድማ እዮም ምሳና ዘለዉ እቶም ደቅና። ኣብታ ምሳና ዘለውላ ግዜ ክኸድሉ ዝግባእ ኣምላኽ ዘዳለዎ መገዲ ኣሎ። ክኸድሉ ዝግባእ ኣምላኽ ዝሃቦም ዕላማ ኣሎ። ክኸድሉ ዝግባእ ኣምላኽ ዝሃቦም ጽቡቕ ነገር ኣሎ። ናተይን ናታትኩምን ስራሕ ንዕኡ ትሬኒን ምግባር እዩ። ኣሜን ዶኒ? ኣነ ኮች እየ እስከ በሉ። ኣለኹም ዶ ምሳይ? ዝኾነት ጋንታ ምስ ተዓወተሲ መን እዩ ዝምጓስ? እቲ ኮች እዩ ዝምጓስ። እቶም ተፃወቲ እኮ ብጥበብ ብፀወታ ካብኡ ዝበለፁ ክኾኑ ይኽእሉ እዮም። ግን ዲስፕሊን ኮይኖም ናብ ዓወት ክበፅሑ ዝገብሮም መን እዩ? ያ ኣላምድዎም፣ ትሬኒንግ ግበርዎም። ትሬኒንግ ምግባር ግዜ ይሓትት እዩ። ትሬኒንግ ምግባር መስዋዕትነት ይሓትት እዩ። ትሬኒንግ ምግባር ስርዓት ይሓትት እዩ። ዲስፕሊን ይሓትት እዩ ኣሕዋተይ። ጎይታ ይደግፈና። ስፔሻሊ ሕጂ ወለዲ ብጣዕሚ ኢና ተበላሽና። ካብ 6 ወርሒ ጀሚሮም ተበኺዮም ቴሌፎን ኢና ነትሕዞም። ኣለኹም ዶ ምሳይ? ቴሌፎን ነትሕዞም፣ ምስታ ቴሌፎን ይፃወቱ፣ ንሕና ከዓ ድሌትና ንገብር። ንደቅና ነጥፍኦ ግዜ ክሳራ ኣይኮነን ኣሕዋተይ። መለበሚ ኣይግበርካ፣ መለበሚ ድማ ኣይኽላእካ። ሕጂ ንሕና መለበሚ ኣለና። ስፔሻሊ እዚ ሕጂ ወለዶ ተሰዲድና ዝመፀና ካብ መን ኢና መለበሚ ረኺብና እንድሕር ኢልኩምኒ፣ ኣብ ሰማንያታት ዝተሰዱ ኣሕዋትናን ኣቦታትናን ኣለውና። ኣለኹም ዶ ምሳይ? ኣብ ሰማንያታት እንታይ ዝገበሩ ኣለዉ? ብብዝሒ ካብ ሱዳን ናብዚ እንታይ ገይሮም እዮም? ኣትዮም እዮም፣ ፈሊሶም እዮም። እቶም ሽዑ ዝኣተዉ ቤተሰብ ነይርዎም እዮም፣ ደቂ ነይርዎም እዮም፣ ቆልዑ ነይርዎም እዮም። ካብቲ ንሳቶም ዝተጋገይዎም ጌጋታት መለበሚ ክንወስድ ይግባአና እዩ። ንደቆም ምግቢ ገዚኦምሎም እዮም፣ ንደቆም ቲቪ ገይሮምሎም እዮም፣ ንደቆም ኩሉ ነገር ገይሮምሎም እዮም። ንደቆም ግን ግዜ ኣይሃብዎምን። ኣለኹም ዶ ምሳይ? ንደቆም እንታይ ኣይሃብዎምን? ግዜ ኣይሃብዎምን እዮም። በዓል ሲያትል ተኸድኩም እቶም ሓያል ጋንግስተርስ፣ ናይ ኢስት ኣፍሪቃ ጋንግስተርስ ዝበሃሉ ደቂ ኣሕዋትና እዮም። በዓል ሳንታ ሮዛ ክንደይ መንእሰያት ዝጠፍኡ፣ እቲ ዝዓብይሉ ካምፓውንድ፣ እቲ ዝዓብይሉ ኣትሞስፌር፣ እቲ ዝዓብይሉ ሕማቕ ስለ ዝነበረ፣ እቶም ወለዶም ገዛውቲ ሰሪሖም እዮም። ከክልተ ገዛ እንታይ ገይሮም እዮም? ሰሪሖም እዮም። They make money። ግን ደቆም እንታይ ገይሮሞም እዮም? ሉዝ ገይሮሞም እዮም። ቱ ሌት እዩ። ሓደ ሕማቕ ዜና ሰሚዐ ኣለኹ። ናይ ሓበሻ ጋንግስተርስ ይጅምሩ ኣለዉ ኣብዚ ላስ ቬጋስ። መንእሰያት። ኣቱም ብሩኻት ኣሕዋተይ፣ ግዜ ሂቦሞም እንተ ዝኾኑ፣ ዋጋ ከፊሎምሎም እንተ ዝኾኑ፣ እቲ ዝግባእ ነገር ገይሮምሎም እንተ ዝኾኑ፣ ሕልንኦም እውን ኣይመኸሰሶምን። ኣለኹም ዶ ምሳይ? ሕጂ እስኪ ኣላምዶ እስከ በሉ። ሓደ ነገር ንኽትላመድ ስቕ ኢሉ ዶ ይኸውን እዩ? ኖ፣ ግዜ፣ ልዕሊ ኩሉ ግዜ ናትካ ኣቴንሽን፣ ናትካ ሓይሊ፣ ናትካ ጉልበት እዩ ዝደሊ ቆልዓ። ኣምላኽና ዝተመስገነ ይኹን። እንድሕር ኣላሚድናዮ፣ ካቶሊክ ድዮም ንቆልዓ 7 ዓመቱ ሃበኒ ጥራይ እምበር ዘመኑ ብምሉእ ካቶሊክ ገይረ ክልውጦ እዮም ዝብሉ? ደሓር ንፍለጦ ኸዓ ኣሕዋተይ፣ ካብ 1 ክሳብ 7 ዓመት ዘሎ ንዘርኣሉ ግዜ እዩ። ኣብቲ ጽሩይ ሰሌድኦም እንታይ ንገብረሉ ግዜ እዩ? ንዘርኣሉ ግዜ እዩ። ካብ 7 ክሳብ 12 ዘሎ ግዜ ንኹስኩሰሉ ግዜ እዩ። ካብ 13 ግን ኣዕሩኽ ኢና ንኸውን። ኣድቫይዘርስ ኢና ንኸውን። ኣለኹም ዶ ምሳይ? ካብ 1 ስጋብ 7 ጽቡቕ እንድሕር ሰሪሕና፣ ካብ ምኹስኳስ ድማ ጽቡቕ እንድሕር ሰሪሕና፣ እቲ ብሪጅ ጌርናዮ ጸኒሕና፣ ኣዕርኽትና ክኾኑ እዮም። ጓል ተኾይና ምስ ወዲ ዘይትዕልሎ ነገር ምሳኻ ክትዕልል እያ። ወዲ ተኾይኑ ምስ ካልእ ወዲ ክዕልሎ ዘይክእል ነገር ምሳኻ እንታይ ክገብር እዩ? ክዕልል እዩ። ሲስተማቲካሊ፣ ፐርፐዝሊ ትሬኒንግ ክገብር ክትስእ ንበል። ኣሜን ዶኒ? መጺና እንዲና እቶም ኣሕዋተይ? ኣምላኽ ጉልበት ሂብና እንድዩ፣ ዕድል ሂብና እንድዩ። ክብሪ ንጎይታ ይኹን። እሞ ምስ ኣረገ ንቆልዓ ብትኽክል ትሬኒንግ እንድሕር ጌርካዮ፣ ኣብታ ቅድሚያ ዘላ ጥቕሲ ረኣይዋ ኢኹም። ምሳሌ ምዕራፍ 22 ጥቕሲ 5 ረኣይዋ ኢኹም። ብግቡእ እንድሕር ኣዕቢናዮ፣ እንድሕር ኣላሚድናዮ፣ እሾኹን መፈንጥራ ኣብ መገዲ እቲ ቄናን እዩ። እቲ ንነፍሱ ዝሕልዋ ካብኡ እንታይ ይገብር? ይርሕቕ። ስለዚ ኣብ መገዲ ቄናናት እሾኽ ኣሎ፣ ኣብ መገዲ ቄናናት ክፉእ ነገር ኣሎ፣ ኣብ መገዲ ቄናናት ብዙሕ ዝባላዕ ነገር ኣሎ። ትሬኒን እንድሕር ጌርናዮ ግና ከመይ ገይሩ ንህይወቱ ክባልኻ ከም ዝኽእል፣ ከመይ ገይሩ ንህይወቱ ከድሕና ከም ዝኽእል ሲ ንውላድና ኣዕጢቕናዮ፣ ንውላድና ኣሰልጢንናዮ፣ ንውላድና ትሬኒንግ ጌርናዮ ኣለና። እግዚኣብሄር ንዓይ ይደግፍ፣ ንዓኻትኩም ይደግፍ። ክብሪ ንጎይታ ይኹን። ብዝተኻእለ መጠን ኣብቲ ፕራክቲካል ጽንሕ ኢልና ክንዛረብ ኢና። ትሬኒንግ ክንገብሮም ከለና ደቅና፣ ካብቲ ንሕና ንዛረቦ ንላዕሊ ኣብኣታቶም ጽልዋ ዝገብር እቲ ንገብሮ ተግባር እዩ። ኣለኹም ዶ ምሳይ? ቆልዑ ኸዓ ከይመስልኹም፣ they know everything, they understand, very smart እዮም፣ በላሕቲ እዮም። ኣንደርስቲሜት ኣይንግበሮም። ሓደ ሓበሻ ወዱ ሒዝዎ ናብ ላይብረሪ ኸይዱ ትሬኒንግ ክገብሮ እዩ ደልዩ። እንታይ ክገብሮ ደልዩ? መጽሓፍ ምንባብ ትሬኒንግ ክገብሮ ደልዩ። እንታይ ክገብሮ ደልዩ? እንታይ ክገብሮ ደልዩ? መጽሓፍ ምንባብ እዩ ከላምዶ ደልዩ። ጽቡቕ ድዩ ኣይኮነን? እወ። መጽሓፍ ምንባብ ከላምዶ ሲ ኣብቲ ጥቓ ላይብረሪ ክበጽሕ ከሎ ቴሌፎን ደዊልዎ ሲ እታ ቴሌፎን ሒዝዋ ከምዚኣ ገይሩ እንዳተዛረበ ናብ ላይብረሪ ኣትዩ። ቀዳማይ ኣብ ላይብረሪ ቴሌፎን እንታይ ትገብርን ኢኻ? ነታ ቴሌፎን ሒዝዋ ኣትዩ። ካልኣይ ኣሕጺሩ ኣይወድኦን። ቅቅድሚኡ ከዓኒ ሓደ ቻይናዊ ንወዱ ከኣ ምንባብ ከላምዶ ደልዩ ሲኣቱ ነይሩ። ሕጂ እቲ ቻይናዊ ንወዱ ሒዝዎ ኸይዱ ትኽ ኢሉ ኣብቲ ናይ ዓበይቲ መጽሓፍ እታ ዝደልያ መጽሓፍ ኣውጺኡ ኣብ ጣውላ ኮፍ ኣቢሉ ከንብብ ጀሚሩ። እቲ ቆልዓ ኸኣ ናብቲ ናይ ቆልዑ መጽሓፍቲ ኸይዱ ዝደልያ መጽሓፍ ኣምጺኡ ምስ ኣቦኡ ኮፍ ኢሉ ኸኣ እንታይ ክገብር ጀሚሩ? ከንብብ ጀሚሩ። ወዲ ሓበሻ ኸኣ ክዕገርግር ጀሚሩ። እቲ ሰብኣይ ከኣ፣ "እቲ ቆልዓ ተጠንቀቕ፣ ናበዚ፣ በዚ ኸይድ" ክብሎ። እንታይ ዝብል ዘሎ መሲልኩም? "ኣየላመድካንን፣ ንስኻ ብቴሌፎን ተዕገርግሮም ኣለኻ፣ ኣነ ኸኣ ብኻልእ እንታይ ይገብር ኣለኹ? የዕገርግሮም ኣለኹ። ክልቴና ሓደ ኢና" እዩ ዝብል ዘሎ። ጎይታ ይደግፈና፣ ጎይታ ይርዳእና። ኤፌሶን 6ይ ምዕራፍ ኣብ ሓድሽ ኪዳን ነቶም ኣቦታት እቲ ብምሉኡ ቅዲ ኣነባብራ ናይ ቤተሰብ ኣብኡ ጽሒፍዎ ኣሎ። ግን ናብቲ ናይ ፋሚሊ ብዛዕባ ውሉድ ክዛረብ ከሎ ከምዚ ኢሉ፣ ኣቱም ኣቦታት ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር እንታይ ትግበርዎም ኢኹም? ኣይተኾርይዎም። ኣብ ገለ ናይ እንግሊዝኛ ቃል እንታይ ትብል ኣንቢበየ መሲልኩም? ሬቤልዮስ ክኾኑ ኣይትግበርዎም። እንታይ ክገብሩ? ዓመፀኛታት ክኾኑ፣ ህልኸኛታት ክኾኑ ኣይትግበርዎም። ሕጂ ክልተ ዕዮ ከም ዘለና ከዓ ኣብዚ ይዛረብ ኣሎ። ተቐዳመይቲ ናይ ምትብባዕ ዕዮ ኣለና፣ ናይ ኢንካረጅመንት ዕዮ ኣለና። ካልኣይቲ ከዓኒ ናይ ምቕናዕ፣ ናይ ምስትኽኻል፣ ናይ ምእዳብ ዕዮ ድማ ኣለና። ስለዚ ንደቅናሲ ክነተባብዖም፣ ኢንካረጅ ክንገብሮም፣ ክንምዕዶም፣ ኣጆኻ ክንብሎም፣ ትኽእል ኢኻ ክንብሎም፣ ፈሪሆም ክመፁ ከለውስ ኣታ ፈራህ ጃጃዊ ዘይኮነሲ ኖ ኢልና ከነተስኦም። ሓደ ካብቲ ንፀሃይ ዘመስግና፣ መጀመርታ ኣብዚ ንመፃናሉ እቶም ቆልዑ ብጣዕሚ ተዳሂለን ነይረን። No matter any sacrifice ክገብር እየ፣ ደቀይ ግን ትብዓተን እንታይ ክኾናን እየን? ኣይውሰዳን እየን ኢላ። Somehow እቲ ሪዛልት ርኢናዮ። Very bold እየን። ዝኾነ ይኹን ነገር ንዓይ ዓይነን እንዳፍጠጣ እዚኣ ተጋጊኻ ኣለኻ ኢለን ቻለንጅ ክገብራነ ካብ ኤ ወድያ ጀሚርካ ምንም ድምብረት ኣይብለንን። ኣብ ደገ ምስ ሰብ ክዛረባ ከለዋ ዓይኑ እናረኣያ እየን ዝዛረባ። ኣብዚ ዓዲ ደኒንካ ከምዚ ትዛረብ ትኾንካ ኣብ ውሽጥኻ እንታይ ኣሎ እዮም ዝብልኻ? ክፍኣት ኣለካ እዮም ዝብልኻ። ደቅና ከነተባብዖም፣ ኣጆኻ ዝወደይ፣ ኣጆኺ እዛ ጓለይ፣ you doing great፣ ትኽእል ኢኻ። ብኻልእ ተናዊፆም ክመፁ ከለዉ፣ ብኣይደንቲቲ ክራይስ ተወቂዖም ክመፁ ከለዉ፣ ብጥቂ ትምህርቶም ጃጅዮም ክመፁ ከለዉ፣ በቲ ኣብ ሚድያ ዝርእይዎ ነገር ብምሉእ ነገር ተወቂዖም ክመፁ ከለዉ ንሕና ኢና ጠጠው ንብል፣ ነተባብዖም። ኣሜን ዶኒ? መዓድዎም፣ ኢንካረጅ ግበርዎም፣ ኢንካረጅ ግበርዎም። ንሓደ ሰብ ማለት ሲ ክሰርሕ እንድሕር ኮይኑ፣ ከተቕንዖ እንድሕር ደሊኻ፣ መጀመርታ ኣፕሪሼት ግበሮ። You doing good፣ ኣብዝን ኣብዝን ጽቡቕ ትገብር ኣለኻ፣ እዝን እዝን ትሰርሕ ኣለኻ፣ እዝን እዝን ጽቡቕ ኣሎ፣ እዝን እዝን ግርም ኣሎ። እዚኣ ኸ እንታይ ግበራ ኢኻ? የዕርያ ኢኻ። ሓደ ካብቲ ሽግርና ናይ ሓበሻ ፎልት ፋውንደርስ ጥራይ ኢና። ኣለኹም ነምሳይ? ጌጋ ደኣ ሕልንኡ ነግሮ ኣሎ እንዶ። ጌጋ ደኣ ከይበልኩሞ ከለኹም ሰይጣን እንታይ ገብሮ ኣሎ እንዶ? እኸሶ ኣሎ እንዶ። ከነቕንዖም ተኾይንና ክንምዕዶም ድማ ኣለና። ኣሜን ዶኒ? ሓደ መዓልቲ ምስ ግሎርያ ንዛረብ ነርና፣ ኦፐን ዲስካሽን እንዳተዛረብና ከለና፣ ደሓር ነቲ ዘለዋ ኩነታት ወይ ድማ ነቲ ኣብ ዙርያ ዘሎ ነገር ኣንደርስታንድ ከም ዝገብሮ፣ እቲ ፕሬሸር ናይዚ ዓለም እዚ ንዓታቶም ዘለዎም ቻለንጅ ኣንደርስታንድ ከም ዝገብሮ ብልበይ ይነግራ ነይረ። ዳዲ፣ ንሱ ትርድኦ ኢኻ ኢልሃኒ። Yes, I understand። ካብዚ ዒንታስ ንብዓት ዱብ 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 ኢሉ ወዲቑ። ካልእ ከይገበርኩስ ቻለንጅ እንታይ ብምግባረይ ጥራይ፣ ብምርዳእ ጥራይ፣ እቲ ፕሬሸር ብምርዳእ ጥራይ ስኒ ዋው ሪሊዝ ረኺባ። ብቐዳማይ ተጸልየና ነይራ ዘይባ። You guys, you don't know, you don't know ኢላህና። እንታይ ትገብሩን ኢኹም? ኣይትፈልጡን ኢኹም ሃው ቻለንጅ ከም ንሓልፍ፣ እቲ ፕሬሸር ናይ ደቅኹም እንታይ ትገብሩ እኒኹም? መዓስ ግዜ ሂብናዮም? መዓስ ተፃዊትና ምሳታቶም? ምግቢ ኢና ቀሪብናሎም፣ ክዳን ኢና ከዲንናዮም። መዓስ ኮፍ ኢልና ምስኦም ዲስካስ ጌርና፣ እዝንና ሂብና ሰሚዕናዮም? ክሓቱና ኣፍቂድናሎም? ሜክ ሰንስ? ሓቀይ ምሽ ዝብሎ ዘለኹ? መልእኽቲ ምሽ ንኹላትና? ያ። ከይተወድኣና፣ ከይተረድኣና። ብዛዕባ ናይ ሓዳር ክንምህር ከለና ሓንቲ ንጠቕሳ ኣላ። ናይ ሰብኣይ ክገብሮ ዘለዎ፣ ክትገብሮ ትደሊ ነገር፣ ዝረኣኻዮ ነገር ሲ ነታ ቤት ተደይ ኣሚንካያ ብሓይልን ብትርን ዝኸውን ነገር የለን። ሓይሊ ኣይትህበካን እያ እታ ቤት። ኣለኹም ዶ ምሳይ? ክትገብሮ ትደሊ ነገር ንሰበይትኻ ተእሚንካያ፣ ተኣሚናትሉ ጥራይ እያ እንታይ ትህበካ? ሓይላ ትህበካ። ንደቅና ብዙሕ ግዜ ፎርስ ኢና ንገብሮ። ንመዓስ ዝጽበዩ መሲልኩም? 18 ክኸውን እየ። ኣብ ሓደ ዓዲ ገይሸ ከለኹ፣ እታ ኣደ ሲንግል ማም ስለ ዝኾነት፣ ፕሊስ ነዛ ጓለይ ግዜ ወሲድካ መዓዳ ኢላሃኒ። ኣራውንድ 15፣ 16 ነይራ ኣብቲ ሽዑ። ሳምሃው እግዚኣብሔር ሞገስ ሂብኒ፣ እዛረባ ነይረ፣ የዕልላ ነይረ። You know what ኢላሃኒ፣ ምሳኻ ሓቂ ክዛረብ ኢላሃኒ። ኣነ ኢላሃኒ፣ ኣደይ ይጸልኣ እየ። ንኣምላኻ፣ ነዚ ኣምላኽ ትብሎ ይጸልኦ እየ። እዚ ናይ ሓበሻ ቸርች ትብሎ ንዑ እንታይ ይገብሮ እየ? ይጸልኦ እየ። ዓቕሚ ስለ ዘይብለይ እየ ሕጂ እንታይ ዝገብር? ዝኸይድ ዘለኹ። I cannot wait 18 ክሳብ ዝኸውን። ምኽንያቱ እታ ሰበይቲ ሓያል እያ። ግበር ኣይትግበር ጥራይ እያ ትብለካ። ኣለኹም ዶ ምሳይ? ወይ ግበራ ወይ ድማ እንታይ እሳ እያ። እሱ እዩ ኢና ዓብየና ንሕና። ሕጂ ከይተረድኣና ንደቅና ረቤልዮስ ንገብሮም ኣለና። ዓመፀኛታት። ኣብቲ ውሽጦም እንታይ ንነድቕ? መዓስ ከውፅዎ? በቃ ሓደ ግዜ መለበሚ ኣለኒ እስከ በሉ። እዚ ዝኸውን ንሰምዖ ዘለና ኩሉ ንዓይ ንዓኻትኩምን መለበሚ ኢና ኣሕዋተይ። It's not too late ከነዕሪ ንኽእል ኢና። It's not too late ከነስተኻኽል ንኽእል ኢና። It's not too late. ኣብዚ ላስ ቬጋስ ኣሎ ዝፈልጦ ቆልዓ። ሕጂ መንእሰይ ኮይኑ እዩ። ኣቦኡን ኣዲኡን ርጉም እናበሉ እዮም የዕብዮሞ። እዚ ርጉም እዩ እናበሉ። ኣብ ጽርግያ ክሃርሞ ርእየዮ ኣለኹ። ኣመንቲ ኣይኮኑን። እቲ ቆልዓ ሕጂ 18 ኣይገበረን ኣሎ። ጽቡቕ ገይሩ ሕኒኡ ይፈዲ ኣሎ ኣብታ ገዛ ሕጂ። ቅድሚ ሰለስተ ኣርባዕተ ሰሙን ሓደ ጸሊም ሰብ ሒዙ ኣብቲ ገዝኡ ሓዲሩ፣ መን ክዛረቦ? መን ክዛረቦ? ምስ ተሸገሩ፣ ፕሊስ መዓዶ እንዶ ኢሎሙኒ። 3 ሰዓት ዝኣክል ምስኡ ኣሕሊፈ ምስቲ ቆልዓ። ከመይ ስዊት ቆልዓ መሲልኩም። እንታይ ኢልኒ? ምስ ኣቦይሲ ከምዚኣ ኢልና ሻሂ ሰቲና ኣይንፈልጥን ኢና። ኣብ መኪና ሲምፕል ኮሚኒኬሽን የብልናን ምስ ኣቦይ። It's better ሻት ክገብር ኣነ ኢሉ። ከይተፈለጠና ብዝግባእ ምዕዶን ተግሳጽን ሰኣን ምዕባይና ንደቅና ኣብ ውሽጦም እንታይ ክንደቕ ንገብር? ዓመፅ። ሕጂ ሓይሊ ስለ ዘይብሎም፣ ዓቕሚ ስለ ዘይብሎም ብኩሉ ነገር እንታይ ክገብሩና እዮም? ሕራይ ክብሉና እዮም። ሓንቲ ሓፍቲ ማለት ሓደ ኣቦ እዩ፣ ካብቶም ንዓና ዝመኽሩና ኣቦታት እዮም። ከምዚኣ ኢለና፣ ፕሊዝ እቲ ንደቅኹም እቲ ዝግባእ ነገር ኣይትውሰድሎም። ሕጂ ደሓን ተበልኹም፣ ሓደ መዓልቲ ግን ዓጽምኹም ዝሰብር ነገር ገይሮም ክዛረብኹም እዮም ኢሎም። ንጓሉ ከምዚ ኩን የዕብየያ እዩ ዝብል ትቦ። ብትምህርቲ ከዓ ተዓዊታ ነርስን ተመሪቓ ኩሉ ነገር ምስ ተወድአ ሲ ሎሚ ዲነር ክዕድመካ ኢላቶ ነቦኣ። What do you expect? ጓልካ ኣዕቢኻያ ነርሲንግ ስራሕ ክትጅምር እያ ሕጂ። ድራር ከድረካ እያ ተኢልሃካ ሳይ ትጽበ? እ? እንታይ ኢኻ ትጽበ? ያ፣ thank you ኢኻ ትጽበ። ተደሪርና ኣቦ ኣብ ህይወተይ ክብላ ዘለኒ ነገር ከይበልኩኻ ክሓልፍ ስለ ዘይብለይ እቲ ዝገበርካለይ ኩሉ ነገር thank you ኢላታ። ግን let me tell you something. You stole my childhood life ኢላሃኒ። ናይ ቁልዕነት ግዜ እንታይ ጌርካኒ ኢኻ? ሰሪቕካኒ ኢኻ። ደመይ ጠጠው ኢሉ እዩ። ጎይታስ ክበሉ ንደቀይ ከየምርሮም ዓመፀኛታት ከይገብሮም ብምዕዶን ብተግሳጽ ናይ ክርስቶስን እናተባባዕኩ እናቕናዕኩ ከዕብዮም ደግፈኒ። እሺ፣ እግዚኣብሔር ኣምላኽ ዝተመስገነ ይኹን። ኣምናት ክነግረኩም፣ ኣነ ኩሉ ግዜ ከምዚ ኢሉ ዝብለኩም እየ ብግልጺ፣ ናይ መላእኽቲ ሓዳር የብለይን። መጋረጃ ተባእሰና እያ ምጽኣ ኢለኩም ዘለኹ። እስኪ ከምዚኣ በሉ። እወ፣ ኣነ ፐርፌክት ፓስተር ኣይኮንኩን። ከም ኩልኻትኩም እንታይ ዘለኒ? ድኻም ዘለኒ ሰብ እየ። ኣነ ፐርፌክት ሰብኣይ ኣይኮንኩን። ፐርፌክት ኣቦ ኣይኮንኩን። ግን I have better፣ ብዙሕ ጽቡቕ ኣለኒ ዝብሎ ነገር ጎይታ ዘርኣየኒ ዝጠቐመኒ ነገር ኣሎ። እንተተጠቀምኩሉ ንሱ ድማ ሸር ክገብረኩም እየ ሕጂ። ኣሜን። ኣብ ምዕባይ ኣለኹ። ግን ብዙሕ ግዜ ወሲደ ኣብቲ ገዛና ዝተጠቀምኩሉ ኣብ ሰለስተ ቦታታት ክንከፍሎም ኢና ደቅና። ኣትሊስት ፎካስ ጌርና ክንሪኦሎም ትኽእል። ኣብ ቤትና፣ እስከ ኣብ ቤትና በሉ። ዝጅምር ኩሉ ነገር ኣብ ምንታይ እዩ? ዝጅምር ኣብ ምንታይ እዩ? እስከ ኣብ ምንታይ ኢኻ ትጅምር? ኣብ ቤት እዩ ዝጅምር። ኤኒቲንግ ኣብ ቤት እዩ ዝጅምር። ክብሪ ንጎይታ ይኹን። ስለዚ ኣብ ቤት ኣትሊስት ክንገብሮ ዘለና ነገር ሲምፕሊ ናይ ቤተሰብ ጸሎት ብሓንሳብ ንጽሊ ዲና? ኣለኹም ዶ ምሳይ? ኣብ ውሽጢ ፀሃይ ተትህሉ ብዛዕባ እዛ ጸሎት እዚኣ ክንደይ ተባኢስና ኣለና። ክንደይ ግዜ ተቖጢዓትኒ ኣላ ንዓይ ፀሃይ። ሰብ ቆፂረ ምሴ እንድሕር መፅየ፣ እቶም ቆልዑ እንድሕር ደቂሶም፣ ሎሚ እንድሕር ዘይጸሊና ብሓንሳብ፣ ጽባሕ ተደይጸሊና፣ ድሕር ጽባሕ ተደይጸሊና፣ መዓስ እንታይ ክንገብር ኢና? ክንጽሊ ኢና። She always ኣብ ገለገለ ቦታ ክንከይድ ከለና፣ ክንጽሊ ከለና፣ እቶም ቆልዑ ምጽላይ ስለ ዘይፈልጡ ኣይጽልዩን እዮም። ትሪኦም ኢኻ። ኣብቲ ገዛ ስለ ዘይጽልዩ፣ ከም ዘይጽልዩ ትፈልጦም ኢኻ። ናይ ንግሆ ጸሎትና ኢንዲቪጁዋል ጸሎትን ናተይ ናይ ሰበይተይን እዩ። ሰዓት 5 ኣነ ንሳን ኢና ንጽሊ፣ ብግልና ንጽሊ፣ ድሓር ከዓ ብሓንሳብ ዲቮሽንና ንገብር። ምሸት ግን ናይ ፋሚሊ ጸሎት እዩ። ኣለኹም ዶ ምሳይ? ብሓንሳብ ክንጽሊ። ደቅና ጸልዩ ንብሎም እንድሕር ኮይናስ ተንበርኪኽና ምስኦም እንታይ ክንገብር ክንክእል ኣለና? ክንጽሊ ኣለና። በብታራ ምጽላይ ኣርእስቲ ጸሎት ክንምህሮም ኣለና። ሳምታይምስ ዝሓለፈ መስኪረልኩም እየ። ሶፋንያ ዝጸለየቶ ጸሎት ሲ ተንኪፍኒ ንዓይ። ኣነ ዝጽልዮ ጸሎትን ንሳ ትጽልዮ ጸሎትን ትርዝነቱ መዚነዮ ሲ ናታ ሚዛን ዘለዎ ኮይኑ ረኺበዮ። ንገለገለ ሰባት ነጊረኩም ኣለኹ። ብዛዕባ ኣሉላ ጸሊ ኢልናያ ስኒ ከምዚ ኢላ ጸልያ። ኣነ እንታይ ኢለ ጥራይ እጽሊ ዘለኹ? ጎይታ ፈውሶ ኢለ እየ እጽሊ ዘለኹ። ኩላትና እንታይ ኢልና ንጽሊ ዘለና? ንሳ ኸዓ እንታይ ኢላ ጸልያ? ጎይታ እዛ ግዜ እዚኣ ዝኸደላ ግዜ እንድሕር ኮይና፣ ክኸይድ እንድሕር ደሊኻዮ ፒስ ማይንድ ሃቦ። ብሰላም እንታይ ግበሮ ኢኻ? የዕርፎ ኢኻ። ዘይወድኦ ስራሕ እንድሕር ሃልዩ ክኸይድ ምእንቲ ድማ ጨንቀካ ነገር ስለ ዘየለ ፈውሶ ኢኻ። ኮርኩዒኒ እቲ ጸሎት ንዓይ ኣብ ቅድሚ ኣምላኽ እየ ዘለኩም ዘሎ። ንጸሊ ዶ ምስ ስድራና? ክግበር ትከኣል ድያ? 15 minutes. Just let's give them 15 minutes. ሓንቲ ደቂቕ ጸሊ ንበሎ፣ ኣርእስቲ ሃብ ንበሎ ንወድና ንጓልና። ካልኣይቲ፣ ኣብ ፋሚሊና ናይ ምምዕዓድ ግዜ ኣለና ዶ? ፋሚሊ ቢዝነስ ንገብር ዲና? ፋሚሊ ቢዝነስ ሚቲንግ ኣለና ድዩ? ንገለገለ ሰባት ነጊረኩም ኣለኹ። ኣብ ገዛና ፋሚሊ ሚቲንግ ክንገብር ከለና ደቀይ ጨርቀይ እየን ዘውፃኒ። You don't listen, daddy. እዚኣን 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 ፓስተር ስለ ዝኾንኩ፣ ኣቦ ስለ ዝኾንኩ፣ ናይቲ ገዛ መራሒ ስለ ዝኾንኩ ዲፈንድ ኣይገብርን እየ። I have to say sorry. ነዊሕ ቢልድ ስለ ዝገበርናዮ ዝኾነ ኢሹ ክህልወና ከሎ ማንም ሰብ ፋሚሊ ቢዝነስ ክፅውዕ ይኽእል እዩ። ኣብ ገዛና ሕጂ ሓለፈ እዋን ኣብ ሓደ ቦታ ከይደ ከለኹ ቴክስት ገይሮምለይ፣ ባባ ንዘራረበሉ ጉዳይ ስለ ዘለና ፋሚሊ ቢዝነስ ንፅውዕ ኣለና ኢሎም። ኦኬ፣ ቱናይት። እዚ ንነዊሕ ግዜ ዝኸይድ ብሪጅ ክኾነና እዩ። ኣሜን ዶኒ? ነፍቅደሎም። ጓለይ ተጋጊኻ ክትብለንስ እንታይ ክገብረላ ክእል ኣለኒ? ከፍቅደላ ኣለኒ። ከዕሪ እየ፣ ከስተኻኽል እየ፣ I'm so sorry ኢለስ ደቀይ ክገንሑኒ ከለዉ ከፍቅደሎም ክኽእል ኣለኒ። ክንገብራ ንኽእል ዲና? ብዙሕ ዘይረኣናዮ ነገር ከርእዩና እዮም። ቅድሚ ሕጂ ነጊረኩም እየ። ንሕና ኢና ለባማት ዝመስለና፣ ደቅና ኸባና ይልብሙ። ሓደ መዓልቲ ሰብ ቆፂረ ነይረስ ኪድ ኢለ ካብ ስራሕ ትሕፅብፅብ ኣቢለ ብልዕ ኣቢለ በሊ ኸይድሃኒ በቃ ሰብ ቆፂረ ኣለኹ። ኖ ናበይ ትኸይድ? ኣነ ኸዓ ሰብ ቆፂረ ትብለኒ ንሳ። መን ቆፂርኪ? እዚኦም ካብ ሽመልባ ዝመፁ ሓደሽቲ ኣለዉ፣ ምስ ፓስተር መፂና ክንሪአኩም ኢለዮም እየ። እዋ ዘይነገርክኒ? እስኻስ መዓስ ነጊርካኒ? በዚኣ ተዋጢጥና። ኢኹም ትባእሲ ብምንታይ ክመፅእ ከም ዝኽእል? ሕጂ ወድያ ጓል 11 ዓመት እያ ነይራ ሽዑ። ዳዲ ኢላሃኒ፣ sit down on the table ኢላሃኒ። Yes ma'am. ኮፍ ኣብታ ጣውላ። ደፋር ቆልዓ ክብላ ኣይክእልን እየ ኣብቲ ሽዑ እዋን። Mommy, sit down on the table. Okay. ስማዕ ባባ ኢልሃኒ፣ ንብዙሕ ሰብ ጠቒምካ ሰበይትኻ እንድሕር ሪስፔክት ዘይገበርካያ you don't have to go anywhere. ስለዚ ትገብሮ ዘበለ ነገር as a team ምስኣ ክትገብሮ ነይርካ። ኢንፎርም እንድሕር ዘይጌርካያ፣ ኢግኖር እንድሕር ጌርካያ ሲ ሓይሊ የብልካን፣ ተጋጊኻ ኢኻ፣ ሶሪ በላ። ሶሪ ተጋጊኤ። ማማ "You are not the head of the house" ኢላታ። ርእሲ ናይዚ ገዛ ኣይኮንክን ንስኺ። ነዚ ገዛ ዝመርሖ ባባ እዩ። ገለ ነገር ክትገብሪ ከለኺ ብኢደ ዋንንኪ ክትገብሪ ኣይግብኣክን እዩ። እንታይ ኣለካ ኢልኪ ክትሓትዮ ይግብኣኪ ነይሩ። ሶ ንስኺ ኸኣ እንታይ ጌርኪ ኢኺ? ተጋጊኺ ኢኺ። ሶሪ በልዮ። ውሽጠይ እንታይ ዝኸውን ዘሎ መሲልኩም? ኣብ ቅድሚ ኣምላኽ የንቀጥቅጥ እዩ ዘሎ። ምኽንያቱ እንታይ ድዩ መሲልኩም? እቲ ዕሽነትካ ክትሪኦ ከለኻ፣ በቃ ሎሚ በዚኣ ክትውዳእ ኣይኮነትን ኢሎም፣ ግን መፍትሒ ከዓ ክበኩም እየ ኢላና። ዓርቢ ምሸት ክኸውን ከሎ ናይዚ ሰሙን እዚ ዘለኩም መደብ ተለዋወጡ እሞ ሰሙን ሙሉእ እንታይ ክትገብሩን ኢኹም? ኣይክትጋጨውን ኢኹም። ጓል 11 ዓመት ነቦኣ ወዲ 30ን ገለን ዓመት ሲ ምዒዳቶ፣ መኺራ፣ እንታይ ገይራቶ? ኣሪማቶ። ከምኡ ንምባል ትብዓት ተዘይህልዋ፣ ዕድል ተደይ ትረክብ ነይራ፣ ከምኡ ምበለትኒ? ኣይምበለትኒ። ብዕሽነተይ ከዓ እታ ሽዓ ምሸት ወይ ተኸራፊስና መምሰና ወይ ከዓ በቃ ከይተፈትሐታ ነገር ከዓ እንታይ ምኾነት ነይራ? ምተወደአት ነይራ። ለባማት እዮም ደቅና፣ ለባማት እዮም። እስከ በሉ። ቀዳመይቲ ብሓባር ንጸሊ። ብሓባር ንጸሊ እስከ በሉ። ናይ ምምዕዓድ፣ ናይ ምምኽኻር ግዜ ንግበር፣ ቢልድ ንግበሮ። ተዘይጀሚርናዮ ጽባሕ ነገ እንታይ ኣይከውንን እዩ? ኣይጅመርን እዩ። ክነግረኩም ሓንቲ ነገር። ምስ ከዱሲ ገለገለ ቤተሰብ እንታይ ይብሉ እዮም? ሰሙን ኣይደወለለይ፣ ክልተ ሰሙን ኣይደወለለይ፣ ገለ ክብሉ ከለዉ ሰሚዕኩሞም ኣለኹም። ዴይሊ ቤዝ እዮም ዝድውላ፣ ናይ ንጎን ናይ ምሸትን ሲ ንራኸብ ኢና ምስ ደቅና። እንታይ ኢልሃኒ ኤወድያ? ባባ ኢልሃኒ፣ ንሓናን ናይዞም ምሳና ዘለውን ሓደ ኣይኮነን። We are too close ዝኾነ ፋሚሊ ኢና። ስለዚ ቀሊል ኣይኮነን ምፍልላይ ንዓና ኢላኒ። ሕጂ ብሪጅ ንግበር ሕጂ። ኣሜን ዶኒ? ብሪጅ ንስራሕ ሕጂ። ጽባሕ ንጎ ቻለንጅ ኣጋጢሞም ሲ ድውል ኣቢሎም እንታይ ክገብሩና? በቃ ማኽሩኒ ክብሉና፣ እዚኣ ጸልየለይ ክብሉና፣ እዚኣ ከምዚኣ ግበሩለይ ክብሉና። ኣብ ሓደ መዓልቲ ሲ ግሎርያ ሓንቲ ነገር ክትገብር ደልያ ድውል ኣቢላ ሲ፣ ባባ እዚኣ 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 ክገብር ደልየ ኢልሃኒ። ማማ ከዓ ነይራ ምሳይ ኣብ መኪና። ስፒከር ገብራ ኣለኹ ማማ ዝሰማዓክላ ኢለያ። ክትገብርያ ትኽእሊ ኢኺ ግን ኣይትጠቕመክን እያ። ቬሪ ሲምፕል እያ እዛ ነገር እዚኣ። እንድሕር ጌርክያ ግን ንኻልእ ነገር ደገ ክትከፍተልኪ እያ። ዶንት ወሪ ከይትገብርያ ኢልና ምዒድናያ። ናይ ኣጋ ምሸት ደዊልሃና ኮንቪንስ ኮይነ፣ ሓቅኹም እንቋዕ ነገርኩኹም ኢልሃና። ምምዓድ እስከ ንበል፣ ደቅና መኸርትና ክኾኑ። ኣሜን ዶኒ? ሳልሰይቲ ናይ ቃል ኣምላኽ ግዜ። ሕጂ ናይ ቃል ኣምላኽ ግዜ ሰለስተ ነገር ክዛረብ እየ። ኣብ ናይ ቃል ኣምላኽ ግዜ ሕዝዋ ኢኹም። ቀዳመይቲ፣ ደቅና 7 ምስ በጽሑ ትምህርቲ ምድሓን ክመሃሩ ይኽእሉ እዮም። ኣብ ገዛና እንታይ ክንምህሮም ንኽእል ኢና? ትምህርቲ ምድሓን ክንምህሮም ንኽእል ኢና። ኣትሊስት ሰለስተ ግዜ ምሂረዮም ኣለኹ ደቀይ ትምህርቲ ምድሓን። ስለዚ መሰረታዊ ትምህርቲ እቲ ዝተምሃርናዮ ኮፍ ኣቢልና ንደቅና እንታይ ንግበሮም ኢና? ንምሃሮም ኢና። ካልኣይቲ፣ ተኺኢልና ኣብ ዝኾነ ኣጋጣሚ ድዩ ወይ ኣብ ሰሙን ሓደ ድዩ ናይ ባይብል ዲስካሽን ግዜ፣ ናይ ባይብል ስታዲ ግዜ ንግበር። ሳልሰይቲ፣ መጽሓፍ ቅዱስ ባዕሎም ከንብቡ ንግበሮም። ኣሜን ዶኒ? ንገሎርያ መጀመርታ ፎርስ ክንገብራ ከለና መጽሓፍ ቅዱስ ከተንብብ፣ እዚኣ እንድሕር ጌርክያ ኢልናያ። ራእይኹም እታ ፎርስ ከምዚኣን ከምዚኣን ክንገብረልኪ ኢና። ቴሌፎን ብጣዕሚ እያ ትደሊ ነይራ። ቴሌፎን እንታይ ክትኮነልኪ እያ? ክትግዝኣልኪ እያ። ኣብዛ ዓመት እዚኣ ጀሚርኪ እንታይ ተጌርክያ? ተወዲእክያ። ጀሚራታ ምስ ኣንበብኪ ኸዓ እንታይ ከም ዘንበብኪ ኸዓኒ ኣብ መወዳእታ እንታይ ግበሪ ኢኺ? ጸሓፊ ኢኺ። ብድሕሪኡ ወድያ ስዒባታ፣ ብድሕሪኡ ማታንያ ስዒብዎ፣ ብድሕሪኡ ሶፋንያ ስዒብዋ። ንኣሰ ሶፋንያ ክልተ ግዜ መጽሓፍ ቅዱስ ኣወዲኣታ ኣላ። ሳልሳይ ግዜ እዛ ዓመት እዚኣ ተንብባ ኣላ። መንበቢ ናይ ዓመታዊ እንድሕር ደሊና፣ መብዛሕትና ዓመታዊ ምንባብ ሸውሃት የብልናን፣ ዲስፕሊን የብልናን፣ ኣይነንብቦን ኢና። ገዲፈዮ ኸዓ ኣነ ይህበኩም ነይረ ንኹላኻትኩም ሲ፣ ታሽዓ ምሸት ደርቢኹሞ ክከዱ ምስ ጀመርኩም፣ ዋይ ፕሪንተር ንኸስር። እቶም ዝደልዩ ባዕሎም እንታይ ክገብሩ እዮም? ክሓቱ እዮም ኢለ ገዲፈዮ። ሕጂ ዲስፕሊን ጌርና ካብ ናብ መጽሓፍ ቅዱስና ኣይንውድኦን ኢና። ክንነቓቓሕ ከሎ ትንቢት ኢሳያስ ነንብቦ። እንድሕር ከም ገለ ድኽም ተልና ድማ መዝሙር ዳዊት 23 ኣንቢብና ኢና ንድቅስ። ከምኡ ከይንገብሮም ነቶም ደቅና። መዓልታዊ ዘንብብሉ ኣብ ዓመት ክረኽብዎ ክእሉ እዮም። ሓንሳብ ተርኢናዮ፣ ብድሕሪኡ 2 ዓመት 3 ዓመት እንድሕር ኬድና ምስኣታቶም ሃቢት ክኾኖም እዩ። ኣሜን ዶኒ? ልምዲ ክኾኖም እዩ። ዘን ሰለስተ ነገር ክግበራ ይከኣላ ድዮ? ይከኣላ ዶ እቶም ኣሕዋተይ? ፕሊዝ ከምዚኣ በሉኒ ማለት ትገብርዎ ዘለኹም እግዚኣብሔር ይባረኩም። ካልኣይ ኣብ ቤት ትምህርቶም መን እዩ ብዛዕባ ደቁ ዝግደስን ዘይግደስን እቶም መምሃራን ይፈልጡ እዮም። The way treat our kids ድማ ንሕና the way we treat them እዮም ትሪት እንታይ ዝገብርዎም። ንደቅና ዘለና ኣኽብሮት፣ ንደቅና ዘለና ጥንቃቐ፣ ንደቅና ዘለና ሓለፋታት እንድሕር ፈሊጦም ግን ምስዓቶም ጽቡቕ ኮሚኒኬሽን ከም ዘለና እንድሕር ፈሊጦም ግን ሪስፔክትፉል እዮም ንደቅና እንታይ ዝገብርዎም? ትሪት ዝገብርዎም። ስለዚ ባይ ዘ ወይ ናይ ኣደ ስራሕ ካብ ናይ ፉል ታይም ዝዓበየ ስራሕ እዩ። ኣለኹም ለምሳሌ ብጣዕሚ ከቢድ፣ ብጣዕሚ ኣህላኺ፣ ብጣዕሚ ገንዘብ ግዜ ዝሓትት ዓቢ ስራሕ እዩ። ከመይ ጌርካ ፈሊጥካ ተልኩም ንርእየዮ። ስጋብ ዘን 2 ዓመት ፀሃይሲ ሰሪሓ ኣይትፈልጥን እያ። ንኣገልግሎተይን ንደቀይን እያ ገዚኣ ሂባ። ስለዚ ፕሊስ ኣብ ቤት ትምህርቲ ሾው ኣፕ ክንገብር ከለና ጽቡቕ ኮይንና ደቅና ከም እንደልዮ። ሳምታይምስ ጀልገፍገፍ ኢልና ንኸይድ ኢና። ቆልዑ ካብ ስድሮኦም ዝሕብኡ ትፈልጡ ኢኹም ኣለዉ። ሲሪየስሊ ጽቡቕ ከድና ምስ መምሃራኖም ድማ ደቅና ከመይ ዓይነት ስማርት ከም ዝኾኑ፣ ቫሊ ከም ዘለዎም፣ ኤቭሪ ናይት ብዛዕባ ትምህርቶም ከም ንዘራረብ፣ በቃ ክሕግዞ ዘለኒ ነገራት እንታይ ኢልና ምስቶም መምሃራን ጥዑይ ዝኾነ ኮሚኒኬሽን የድልየና። ካልኣይ ቢዮን ትምህርቶም ክኸዱ ንግበሮም። ልዕሊ ትምህርቶም፣ ልዕሊ ኣቨሬጅ ንግበሮም። ኣምላኽ ክሕግዘካ ኣለዎ፣ ንስኻ ከዓ ክትፅዕር ኣለካ። ኣሜን ዶኒ? 4.5 እያ ግሎርያ ተመሪቓ፣ 4.3 እያ ኤወድያ ተመሪቓ፣ 4.7 ኣለዎ ማታንያ ሕጂ። ኣነ ካብኦም ንላዕሊ ስማርት ስለ ዝኾንኩ ኣይኮነን፣ ግን I do my best። እታ ተመኩረይ ከም ሓወኹም እየ ዘካፍለኩም ዘለኹ። እንታይ እየ ዝገብር? መጀመርታ ቆልዑ ከለዉ ላይብረሪ ወስዶም 10 መፅሓፍቲ ትደልይዎ ውሰዱ ይብሎም። ገዛ ሒዞሞ መፁ፣ መፅሓፍቲ የንብቡ። ካብታ ዘንበብዋ መፅሓፍቲ ቱ ፔጅ ክፅሕፉለይ ዴማንድ ይገብር። ኣብ ሰሙን ካብ ኣርባዕተ ስጋብ ሓሙሽተ መፅሓፍቲ የንብቡ ነይሮም። ሓደ መዓልቲ ግሎርያ እንታይ ኢላትኒ? ኤሴ ፅሓፉ ተባሂሎም ብትምህርቲ። ከመይ እዮም? ሓደ ፓራግራፍ እዮም፣ ክልተ ፓራግራፍ ተባሂሎም ሲ ሓደ ፔጅ ምስ ፀሓፈትሎም ሲ ዳዲ ኢልሃኒ። ከምዚ ኢሎም ናስ was piece cake። ምኽንያቱ በቲ ትምህርቲ ቅድሚኦም እንታይ ኮይና ስለ ዝፀንሐት፣ ከይዳ ስለ ዝፀንሐት። ሲምፕል እያ፣ ትከኣል እያ። ኣሕዋተይ ኣብቲ ጣውላ ንሳቶም ከንብቡ ከለዉ መጽሓፍ ቅዱስ ምስኣቶም ነንብብ። ተን ቴሌፎን ይተዓጸዋ። ስጋብ ዓርቢ ቴሌቪዥን ኣይርእዩን እዮም ነይሮም። ይተዓጸዋ እሞኒ ንሕና እውን ዲሽፕሊን ንምግባር ክጠቕመና እዩ። ንሳቶም ከንብቡ ከለዉ ምስኦም ኮፍ ኢልና ከዓ ባይብልና እንታይ ንገብር? ነንብብ። ስለዚ ኪኖቲ ክላሶም ክንገብሮምሲ ይከኣል እዩ። ሶፋንያ ናይ ሻድሻይ ናይ ሻብዓይ ክፍሊ እዩ ዘሎ እቲ ለቨላ ማለት እዩ። ሓደ ዓመት ከሳግርዋ ንሓቶም ኣለና ሕጂ። ምኽንያቱ ከም ኤ ወድያ ጓል 16 ዓመት ኮሌጅ ክኸይድ እየ ትደሊ ኢላ። ሓደ ዓመት ኣብ ዘመነይ እንታይ ክገብር እየ? ሴቭ ክገብር እደሊ እየ። ክንገብራ ንኽእል ዲና ብሩኻት? ትከኣል እንድያ። ጀስት ዲስፕሊን። ምስ መምሃራኖም ዘለና ርክብ ነጠንክሮ፣ ንደቅና ሪስፔክት ከም ንገብር፣ ጥዑይ ኮሚኒኬሽን ከም ዘለና ይነግሩና ከም ዝኾኑ፣ በቃ ኦፐን ዲስካሽን ከም ዘለና፣ እቶም መምሃራን እንታይ ክገብሩ ክኽእሉ ኣለዎም? ክሰምዑ ኣለዎም። ክትርእይዎም ኢኹም ደቅኹም ሽዑ ከመይ ሪስፔክትፉሊ ትሪት ከም ዝገብርዎም። ስፔሻሊ ሕብሪ ዘለዎም ቆልዑ ስለ ዝኾኑ። We know where are living. ኣበይ ንነብር ኣለና ንፈልጥ ኢና። ክብሪ ንጎይታ ይኹን። መጽሓፍቶም፣ ትምህርትታቶም፣ ሆምወርካቶም ብምሉኡ ንርኣዩ ኢና። ከም ወለዲ ኣነ ዝተጋገኽዋ ክነግረኩም። ቴንክ ዩ። ቢ ተምፂኤን ከርእያ ንፈርሓ ነይረን ነዊሕ እዋን። ምኽንያቱ ኣነ እንታይ ዝገብር ነይረ? ኤ ኤ ዴማንድ ዝገብር ነይረ። ዳዲ ክዕርያ እየ እንድሕር ኢላ እንታይ ኣምፂኣ ኣላ ማለት እዩ? ቢ ኣምፂኣ ኣላ። ጌጋ። ቢ ተምፅእ፣ ሲ ተምፅእ፣ ኤ ተምፅእ፣ ፅቡቕ ኣለኺ። ካብዚኣ ግን ናብዚኣ እንታይ ክትገብርያ ትኽእል ኢኺ? ክትወስድያ ትኽእል ኢኺ። ኣብ ሶፋንያ ብዙሕ ነገር እንደ የመሓይሸ፣ ሕጂ ንሳተን ስፖይል ጌርካያ እየን ዝብለን። ነቱ መሃር ኢኻ። ስለዚ ካብ ዝተሓተ ናብ ዝዓበየ ከመይ ገይሮም ይከኣል እዩ? ብዛ ዓዲ ኸዓ ሓገዝቲ ክንገብረሎም ንኽእል ኢና፣ ኣብ ላይብረሪ ክንወስዶም ንኽእል ኢና። ብዙሕ ነገራት ኣሎ ማለት እዩ። ኣሜን ዶ? ኣይ ቲንክ ይጠቕመኩም ኢለ ይሓስብ። ሳልሰይቲ፣ ኣብ ቤተ ክርስቲያን፣ ኣብ ቤትና ጀሚርና ኣለና፣ ቤት ትምህርቲ፣ ኣብ ቤተ ክርስቲያን ምስ መፁ፣ ስፖስ እዞም ደቅና ከምዚ ከዕገርግሩ ይግባኣኒ ነይሩ። እንዳሰበኩ መፍትሕ ከተቐብለኒ ይግባኣኒ ነይሩ። ኣለኹም ዶ ምሳይ? ሃው ማች ብዛዕባታቶም ኣብቲ ርእስና መደብ ከም ዘይብልና እዩ ዘርእየና። ደቅና ኣብዚ ሕልኽልኽ ክብሉ ከለዉ ክንሪኦም ከለና፣ ንሕና ንምሃር ኣለና፣ ንሳቶም ግን እንታይ ይገብሩ ኣለዉ? ይርብሹ ኣለዉ። ኣለኹም ዶ ምሳይ? ምኽንያቱ ኣዘ ፋሚሊ ኩላትና ኣብዚኣ፣ ኣብዛ ሙቐት እዚኣ ኢና ንደሊ እምበር፣ ክልተ ሰብሲ ሲሪየስሊ ተዳልዮም መፂኦም ንደቆም፣ ነዞም ደቂ ክምህሩ ዝደልዩ፣ ከገልግሉ ዝኽእሉ ልቢ ስጋብ ሕጂ እንታይ ኣይገበርናን ኣለና? ኣይሓዝናን ኣለና። ከምዚኣ በሉ እንዳሓኒ ምርር ትብል እያ፣ ወሓጥዋ ኣጆኹም። ኖ፣ ኖ፣ ብጣዕሚ ጸገም ኣለና። ቶታሊ ተደይተዓሪና ከም ሕብረተሰብ፣ በርዝደይ ናቶም ጌርና እንዲና ንዕኦም ኣብ ሓደ ሸጉሺግናሲ፣ ንሕና ጥራይ ኢንጆይ ንገብሮ እቲ በርዝደይ። ድሕሪኡ እንዲና ንሕና ቆልዑ ገዛ ገዲፍኩሞም ኪዱ ክንብል ጀሚርና። እዚ በርዝደይ ናይዞም ቆልዑ እዩ ደኣ እምበሪ፣ ናይ ምንታይ ኣይኮነን? ናይ ዓበይቲ ኣይኮነን። ስቕ ኢሎም ብሃውሪ ክዓብዩ፣ ብሃውሪ ክስልጥኑ፣ ብሃውሪ ከብሉስ ኣይክእሉን እዮም። This is very serious issue. ኣገልግሎት ካብ ኣገልግሎት ኣይበልጽን እዩ እስከ በሉ። ሕጂ ኣነ ሰብኽ ኣለኹ። ናይ ቃል ኣገልግሎት ካብ ናይ መዝሙር ኣገልግሎት ብምንም ተኣምር እንታይ ኣይገብርን እዩ። ካብ ናይ ጸሎት ኣገልግሎት ብምንም ተኣምር እንታይ ኣይገብርን እዩ፣ ኣይበልጽን እዩ። ቆልዑ ኮፍ ኣቢልካ ንቆልዑ ምግልጋል ከኣ ካብ ዝኾነ ይኹን ኣገልግሎት እንታይ ኣይገብርን እዩ፣ ኣይንእስን እዩ፣ ተዘይበሊጹ ኸማን። ስለዚ ሲስተማቲክ ዝኾነ ክግበር ይከኣል እዩ። እንታይ ጥራይ እያ ትደሊ ዘላ? ክልተ ፋሚሊ እንድሕር ሎሚ ተመዲቦም ስኒ፣ እቶም ክልተ ፋሚሊ ሰንበት ምምላኽ ሎም መዓልቲ እንታይ ኣይትገብረንን እያ? ኣይትምልከተንን እያ። ሰንበት ምምላኽ እንታይ ኣይትኾነንን እያ? እወ፣ the end of the world ከ ኣይኮነን። ሓንቲ ሰንበት ገዲፍካያ ኣብዚኣ፣ ኣብቲ ኣገልጊልካሲ ናይ መወዳእታ ዘመን ኣይኮነን። ኣብኣ ኸድና ተዳሊና መጺና፣ እንታይ ከም ንገብር ሓሲብና፣ ከመይ ጌርና ከም ነሐጉሶም፣ ከመይ ጌርና ነቶም ቆልዑ ናላና ሰላም ምስኣ እንዳተዘራረብና ማለት ኢና። ጆሲ ኣለና ናይቶም መንእስያት፣ እንታይ ኢና ክንገብር? ንሳቶም እውን ስራሕ እየ ዝህቦም ዘለኹ። ንሳቶም እውን ሪትን ዝኾነ ትምህርትታት ከዳልውልና፣ ነቶም እዝን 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 ግበሩ፣ እዝን እዝን ግበሩ፣ እዝን እዝን ግበሩ፣ ሎሚ ብዛዕባ እዚ መሃሩ፣ ሎሚ ብዛዕባ እዚ ነገር ግበሩ ክብሉና፣ ብሓደ ኮይንና ንደቅና ኢንቨስት ክንገብረሎም። ኣሜን ዶኒ? ብሓደ ኮይንና እንታይ ክንገብሮም? ክነዕብዮም። ብሓደ ኮይንና ክሳብ ዘለዉ፣ ክሳብ ዘለዉ። ክብሪ ንጎይታ ይኹን። ክንገብራ ንኽእል ኢና እዚኣ ምሽ? ካልኣይቲ፣ ፕሊስ ንጸሊ፣ ንጸሊ። ዋላ እግዚኣብሄር ኣተሲእልና ዝኽፈል ሓደ ሰብ ንዕኦም ዘገልግሎም ይሃልወና። ኣለኹም ነምሳይ? እዛ ቤተ ክርስቲያን እዚኣ ድሕሪ 20 ዓመት ክትቅጽል ተኾይና፣ እዞም ደቅና እንታይ ክገብሩ ኣለዎም? ክመሃሩ ኣለዎም። ቀጻልነት ናይዛ ቤተ ክርስቲያን ኣብ መን እዩ ዘሎ? ኣብኣታቶም እዩ ዘሎ። ስለዚ ንዓታቶም ኢንቨስት ተዘይጌርናሎም ሎሚ፣ ንዓታቶም ዋጋ ተዘይከፊልናሎም፣ ብቤተሰብ ደረጃ ኢልና ኣለና፣ ኣብ ቤት ትምህርቶም ኢልና ኣለና፣ ኣብ ማሕበር መጺኦም ከዓኒ እንድሕር ዋጋ ዘይከፊልናሎም፣ ንዕኦም ምቹእ ኣትሞስፌር ተዘይፈጢርናሎም፣ ንዕኦም ጽቡቕ ዝኾነ ሃዋሁ ተዘይጌርናሎም ስኒ፣ እናጸንሑ ክጸልእዎ እዮም ነቲ ቸርች። ኩሉ ግዜ ዝዛረባ ዘረባ ኣላ። መጀመርታ ክመጽእ ከለኹ ኣብዚ ቤተ ክርስቲያን እቶም ክመሃሩ ዝኽእሉ ደቂ ኣማን ኣበባ እዮም ጸኒሖምና ኣብዛ ቤተ ክርስቲያን። ግን ኣነ ጋሻ እየ ነይረ፣ እቲ ሲስተም ኣይፈልጥ፣ ዓዲ ይፈልጥ ነይረ። ክንሕዞም ሃንድል ክንገብሮም ስለ ዘይከኣልና ቀልጢፎም እዮም ነዛ ቸርች እንታይ ገይሮማ። ክንረኽቦም ንኽእል ንዖም ሕጂ? ነው። ኣበይ ንረኽቦም? It's okay, it's okay። ሕጂ ግደፍዮ ደሓን። ሎሚ ናይ ምሕረት መዓልቲ፣ ኣምላኽ ዝተመስገነ። እሞ ንዕየ፣ ብሓደ ኮይና ተተሓሒዝና ንዕየ። ናብ ሓደ ሰብ ኣይንደርብዮ። ናይ ቆልዓ ኣገልግሎት ፍራስትሬት ይገብር እዩ። ነዊሕ ግዜ ዋላ ኣብ ኮንፈረንስ ፀሃይ እያ ሒዛቶም ነዞም ቆልዑ። ንነዊሕ እዋን፣ ነዊሕ እዋን ቀዳም ኣብዚኣ ነንሳን ምሂርናዮም ኣለና። ነዊሕ እዋን። ኣለኹም ነምሳይ? ናብ ሓደ ሰብ ምድርባይ ንሓደ ሰብ እንታይ ይገብሮ እዩ? ፍራስትሬት ይገብሮ እዩ። ሕጂ ግን as a family፣ ብፍላይ ነቶም ቆልዑ፣ ሰላመይ ንስኺ ኦርጋናይዝ ዝኾነ ሲስተማቲክ ለሰን ፕላንስ ኣዳልውልና። You can do it, I know። ርኢኹም? ርኢኹም? ወለድሲ ኣይትሕግዙንን ኣለኹም። ጽባሕ ንጎ ፍራስትሬት ተኾይና ክትድርብያ እያ ነዛ ኣገልግሎት። ዮሴፍ ብቐዳማይ ኮምፕሌን ይገብር ነይሩ። ሰዓት 9 መጽእ ኣብዚኣ ኣይመጹን ኩላቶም። ስለዚ እንታይ ኢና እሞ ክንገብር ዘለና? ንዖም ኢግኖር ከም ንግበሮም ጽቡቕ ከም ዘለዉ ኣብ ወርሒ ሓንሳብ ስለ ዝዝምሩልና፣ ስለ ዘሸብሽቡልና ኣብዚኣ ብኣኣ እንዳተተዓዓዝና ደቅና ጽቡቕ ኣለዉ እንዳገበርና ንሕና ጥራይ ሰልፊሽ እዩ ዝኸማን። ስለዚ ኣማን ስርሑ ክሰርሕ እዩ። ክልተ ክልተ ሰባት ክምድብ እዩ። ክልተ ክልተ ሰባት ምስ ተመደብና ቤቢሲት ኣይኮንናን ንገብር። ቤቢሲት ኣይኮንኩን ዝገብር እስከ በሉ። ንቆልዑ ግን ከገልግል እየ በሉ። ያ ዋላ ገሌና ኣብኡ ንዕኦም ጌርናሲ ቴሌፎን ንሕዝ፣ ንሳቶም ከኣ እንታይ ይሕዙ እንታይ ይገብሩ። No, we have to turn off። እዚ ናይ ቆልዓ ስራሕ ከቢድ ምዃኑ መዓስ እየ ተረዲኤ መሲልኩም? ፀሃይ እቲ ኮርስ ክትወስዶ ከላ so many restricted ዝኾነ ሕግታት እዩ ዘሎ ኣብዚ ዓዲ ከጠይቐካ ዝኽእል። ዝኾነ ናብ ቆልዓ ዝቐርብ ሰብ ባክግራውንድ ቸክ ከይገበሩ ዶ የቕርብዎ እዮም ኣብዚ ዓዲ? No, no, don't take it easy. ብጣዕሚ ሲሪየስ ኢና ንዛረብ ዘለና። ስለዚ ቴሌፎንና ንደርብያ ን1 ሰዓት ን2 ሰዓት the end of the world ኣይኮነን። ብዩቱብ ክንሪኣ ኢልና ነዛ ፕሮግራም እዚኣ ኣይንተሃንጠ። ናይ ሓንቲ ሰንበት ናይ ሓንቲ ሓሊፋና ምንም ነገር ኣይኮነን። ኣገልገልቲ ኢና፣ ክነገልግሎም ኢና ሽዓ። ኣሜን ዶ ትብሉ ኢኹም? ስለዚ ኣማን ስርሑ ክሰርሕ እዩ። ኣነ ንሰላም ክሕግዛ እየ። ገለገለ ነገር ሲስተማቲክ ዝኾነ ነገር ከነውፅእ ኢና። ዮሲና ትገብረ ኣሎ። እቶም ክልተ ሰባት ትምደቡ ግን ነቶም ቆልዑ ከነገልግሎም ኣለና። ኣብ ቴክሳስ ኣሎ ሕጂ ሮበርት ዝበሃል ካብቶም ሜጋ ቸርቻት ዘገልግል ሓደ ካብቶም ዝፈትዎም The Blessing፣ እንታይ ትብል፣ The Blessing Hope እያ ዘገለ ትብል መፅሓፍ ዝፀሓፈ ከመይ ዝኣመሰለ ብሩኽ ናይ ኣምላኽ ሰብ እዩ። እንታይ ኢሉ ብዛዕባ ኣገልግሎት ክዛረብ ከሎ ቸርችና ንእሽተይ እያ ነይራ ኢሉ። ኣነ መምህር ክኸውን እዩ ጎይታ ከም ፀዋዓኒ ዝመስለኒ ነይሩ። ድሓር ልክዕ ከምዚ ንገብሮ ዘለና ብሪጋ እዮም ንቆልዑ እንታይ ዝገብሩ ነይሮም? ደገልግሉ ነይሮም። ኣብኡ ምስ በፅሐት ምንም ነገር ከይኮነሲ በቃ ፍራስትሬት ኮይኑ ከመይ ገይረ ምዞም ቆልዑ ምስ ኣበይተይ ኮይነ ከብል እየ ኢሉሲ ክሳይ ኮይኑ ድሓር ምስኦም ውዒሉ ኢንጆይ ኣይገበሮን። ክወፅእ ከሎ ንሰበይቱ ማ እዚ ፀጋይ ኣይኮነን፣ ኣነ ንቆልዓ ክሕዝ የብለይን ኢሉስ ብጣዕሚ ኣንፀርፂሩ ካብቲ ቸርች ከይተሓጎሰ ከይዱ። ድሓር ገዛ እንዳፀለየ ከሎ ጎይታ እዛ ናተይ እዚኣ እንታይ እዩ ኣገልግሎትካ ኢልዎ ጎይታ መንፈስ ቅዱስ። እዋይ ንሱ ክዛረበካ ክትዕም ምኽንያት ኣይትህበሉን ኢኻ። ጎይታ ክረትዓካ ከሎ መምህር እየ ኢልዎ፣ እሞ መሃሮም ኢልዎ። እንታይ ግበሮም ኢኻ? መሃሮም። ወይለይ ቆልዑ ከዓ ክመሃሩ እንታይ ዝጠዓመ ከማን ንቆልዑ ምምሃር። ኣብታ ተርታይ ክትበፅሕ ሲ ተሃዊኸ ኢሉ ተዳልየ መፅየ መልእኽቲ ገለ መለታት ሎሚ በቃ ቃል ኣምላኽ ክንመሃር ኢና ኢለዮም። በቃ ባዘር ኣይገበሩንን ጀሚረ። መጀመርታ መዓልተይ ስለ ዝኾነ ንቆልዑ ገለገለ ክዕገርግሩ ጀሚሮም፣ ገለገለ ከዓ ኣንውሐሎም ደቂሶም፣ ገለገለ ከዓ እንታይ ገይሮሞ ሰሚዖሞ። ድሓር ወይለይ ክዕርያ ኣለኒ፣ እንታይ ክገብር ኣለኒ እንዳበልኩ እንዳመሓሽክዋ እንዳመሓሽክዋ ንዓታቶም ዘዝፀብቐ ነገር ክገብር ጀሚረ ኢሉ። እዚ ደቅና ክመሃሩ ይኽእሉ እዮም። ኣሜን ዶኒ? ኣብ ዝኾነ ቦታ ደቂ ሓበሻ ይሰምዑን እዮም ኢና ንበሃል። ኣብ ሎስ ኣንጀለስ ሓንቲ ሰበይቲ መፅያ እሶም ኣይኮኑን ዘይሰምዑ ንስኻትኩም ኢኹም ዘይትሰምዑ ኢላቶም ነቶም ቸርች። ኣብ ውሽጢ 3 ወርሒ ነቶም ቆልዑ ብምሉኦም ኣብ ዲሲፕሊን የእትያቶም። ብዘይ ወላ ሓንቲ ነገር ይፃወቱ። ምስ ወድኡ ኣቑሑትና ንእከበሉ ግዜ ትብሎም ኮይኖም እንታይ ይገብርዎ? ከምኡ ገብሩ እኳ እዮም ኣብ በቤት ትምህርቶም እዞም ደቅና። ኣቑሑትና እንታይ ክንገብር ኢና? ክነክብ ኢና ይብሉ። ጠብ ዘብል የለ፣ ዝፃፋዕ የለ፣ ዝቁጣዕ የለ። ከይዶም እንታይ ይገብሩ ማለት እዩ? የልዕሉ። ይሰሚዖም ደቅና፣ ይሰሚዖም ደቅና እስከ በሉ። ስለዚ በታ ዘላትና ዓቕሚ ነገልግሎም። ኣምላኽ ዝተመስገነ ይኹን። እዚኣ ምስ በልኩም መወዳእታ ሓንቲ ነገር ክህብ እየ። ኣምላኽ የብዝሓና ስለ ዘሎ ስሙ ይባረኽ። ንበዝሕ ኣለና። ኣሜን ዶኒ? እዚ ፓስተር ማይክ ኣብ ዝሓለፈ ግዜ ቆልዑ እናበዛሕና ንኸይድ ኣለና፣ thank you for your church ኢልኒ። ምክንያቱ እቶም ማጆሪቲ ደቅና ኣብኡ ስለ ዘሎ። ግን ከምዚ ስፔሻል ኤድ ዘለዎም ቆልዑ ድማ ይመፁና ኣለዉ። ላስት ዊክ መፂና ነይሩ፣ ቅድሚኡ እውን ንዖም መፂዎም ነይሩ። ሕጂ እቶም ኣብኡ ዘለዉ ቮለንተር ከዓ ውሑዳት ስለ ዝኾኑ እንድሕር እቶም ናይ ቆልዑና እንዳበዝሐ ከይዱ ሓንቲ ኣደ ምስታ ፃዕዳ ኮይናስ ቮለንተር ክትገብር እያ ኢሎም። ምክንያቱ እቶም ማጆሪቲ 70% ደቅና ኣብኡ ስለ ዘለዉ። ስለዚ እተን ክልተ ዝምደባ እታ ሓንቲ ሰበይቲ ናብ ታሕቲ እንታይ ክትገብር ትኽእል እያ? ከመይ ገይሮም ከም ዝሕዝዎም ካብኦም ክንመሃር ንኽእል ኢና። ንሕና እውን ምስኦም ኮይንና ኮምባይን ኮይንና ክንዓይ ንኽእል ኢና። ስለዚ በዚ መገዲ እዚ ኢና ክንከይድ ማለት እዩ። ከምዚኣ በሉኒ ሰሚዕኹም እንተኾንኩም ኣትያና ተኾይና ንኹላትና። ኣሜን ዶኒ? ስለዚ እግዚኣብሔር ከዓ ክረድኣና እዩ። እግዚኣብሔር እንታይ ክገብረና እዩ? ክረድኣና እዩ። ሲምፕሊ በቃ ንእሽተይ ዲሲፕሊን፣ ንእሽተይ ዋጋ ምኽፋል፣ ንእሽተይ ዋጋ ምኽፋል። ኣምላኽ ዝተመስገነ ይኹን። ኣብ መወዳእታ ካብዚ ፕሮግራም ወፃኢ ማለት እያ ክትጠቕመና ትኽእል እንድያ። ፋሚሊ ቦንድ ምግባር ስለ ዘድልየና፣ ብዙሕ ስራሕ ብዙሕ ገለ ስለ ዘለና፣ ኣብ ዓመት ሓደ ግዜ ክልተ ግዜ ውፅእ ንበል፣ ክልተ ሰለስተ መዓልቲ። You don't need a lot of money. ኣለኹም ዶ ምሳይ? ብዙሕ ገንዘብ ኣየድልየካን እዩ። ኣብዛ ላፍሊም ኬድና 45 ደቂቕ ጌርና ሆቴልና ሒዝና ምስ ደቅና ካልእ ሰብ ከይሓወስና ፋሚሊ ቬኬሽን። ኣለኹም ዶ ምሳይ? እንታይ የድልየና እዩ? ፋሚሊ ቬኬሽን። ቦንድ እዩ ዝፈጥር። እግዚኣብሔር ይባርኽኩም። እንተስእ ንጎይታ ነመስግኖ። ብሩኽ ሓውና፣ after long time ርኢናዮ። እንቋዕ ደሓን መጻኻ በልዎ። ገይሹ ድዩ ነይሩ ዋላ ኣብዛ ከተማ እዩ ነይሩ? ኣነ ናይ መጽሓፍቲ ሪሰርች ምግባር፣ ስቶሪ ቲቪ ገለ ዘድልየኪ ነገር፣ ኣነ እውን ክድግፍ እየ በዚኣ እሞ። እሺ፣ እግዚኣብሔር ኣምላኽ ዝተመስገነ ይኹን። ጾምን ጸሎትን ንጽባሕ ሰንበት ከነሳግራ ኢና። ካብ ጽባሕ ዓርቢ ሰሙን ክንገብራ ኢና። ማለት ኣነ ኮንፈረንስ ይኸይድ ኣለኹ እሞኒ፣ ኣብታ ዘለኹላ ግዜ ብሓንሳብ ክንከውን ምእንቲ። I don't want to miss you guys. እግዚኣብሔር ይመስገን፣ ተሲእና ንጎይታ ክነመስግኖ ኢና። እግዚኣብሔር ኣምላኽና ብምፍላጥ ወዲ ጎይታና ኢየሱስ ክርስቶስ ገይሩ ኣብ መንፈስኩምን ጸጋን ሰላምን ይወሰኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወሰኩም። ኣብ ሰብነትኩም ሓይልን ጥዕናን ጉልበትን ይወሰኩም። ኣብ ዘለኩም ርክብ ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ ዕድመኹም እግዚኣብሔር ጥዕና፣ ጉልበት፣ ሓይሊ ይሃብኩም። ኣብ ዘመንኩም ንበረኸት ይግበርኩም። መግለጺ ክብሪ ኩኑ ብኢየሱስ ክርስቶስ ያው ሽም። እስኪ ንደቅና ንጸልየሎም፣ ኣእዳውና ልዒልና ንባርኮም። እስኪ እግዚኣብሔር ይባረኽ። ሃሌሉያ። ደቅና ንባርኾም ኣለና። መንእሰያትና ንባርኾም ኣለና። ህፃውንትና ንባርኾም ኣለና። እግዚኣብሔር ኣምላኸይ፣ ነዞም ኣብ ኢድና ዝሃብካና ንወለዶ ዝኾኑ፣ ነዛ ዓለምና እዚኣ ክገልብጡ ዘለዎም፣ ከመሓድሩ፣ ክመርሑ ዘለዎም ናይ ዘመንና እግዚኣብሔር መራሕቲ፣ ናይ ዘመንና ኢንጂነር፣ ናይ ዘመንና ሃዋርያት፣ ናይ ዘመንና ነቢያት፣ መምሃራን፣ ጠበቃታት፣ ቢዝነስመን and women፣ እግዚኣብሔር ኣምላኸይ ኣብ ኢድና ሂብካና ኣለኻ እሞኒ ብስርዓት ክነዕብዮም፣ መንገዶም ከነርእዮም፣ ናብቲ ግቡእ ዝኾነ ክንመርሖም ክትድግፈና ንጽሊ ኣለና። ርድኣና እግዚኣብሔር ኣምላኸይ፣ ደግፈና እግዚኣብሔር ኣምላኸይ። ብሽም ኢየሱስ ክርስቶስ ያው ስም ንደቅና ድማ ባርኮም ኢኻ። ንደቅና ድማ ሓይሊ ሃቦም ኢኻ፣ ጥበብ ሃቦም ኢኻ፣ ምስትውዓል ሃቦም ኢኻ። ብኹሉ ኣኽቢርናካ ክንሓልፍ ደግፈና። ብኢየሱስ ስም ኣሜን። እግዚኣብሔር ይባርኩም።